ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ ሓመድ ድቤ ናደው ንኸርክብ። ባቤክ፣ ሰላም፣ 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 ሰላም ኩልኹም። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። በርከትና ረኺበን ጸበባ። ዘይፈላለይ ኩልኹም ሰላም። ሓሊፍኩም ስለ ዝኾንኩም መን ቀዳማይ ኣይፈልጥኩም። ዓለባ ሊብያ ተቐበለ። ሰላም፣ ሰላም፣ ሰላም። ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ስታቲለ። ባና ናጽነት በሪሁ። ሞስታይ። ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቋሕሰም ሰዓታ፣ ኣብ ዓበትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ። ሓሳብ ቅድሜኻ ነይሮም ክንደይ፣ ክንደይ ቀዳሞት በዓል ሚሊ። ይከኣሎ ክኾን ምድረ ሰማይ፣ ሲማ በልካዮም ዛህላይ ማህላይ። ሚሊ ዓይነይ እያ ቅድሜኻ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ሰላም ኩልኹም፣ ኩልኹም ዘይፈላለይ ሕጂ። ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ተፈራ፣ ኩልኹም። ሰላም፣ ሰላም። ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ወሊዑ ፋና። ናስ ተኾምያ። ባና ናጽነት በሪሁ እንሆ ወሊዑ ፋና። ባና ናጽነት በሪሁ እንሆ ወሊዑ ፋና። ባና ናጽ- ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ፖስት ገይረዮ ዘለኹ፣ ናጻ ዘተ ኣብ ህሉው ኩነታት፣ ናጻ ዘተ፣ ናጻ ማይክ ኣብ ህሉው ኩነታት። ስለዚ ኣብዚ ኣተኪርኩም ሃይ በሉኒ፣ ከምቲ ልሙድ ኣብ ኢንባክስ ስጋብ ሃይ ትብሉኒ ኸዓ ኣነ ሙዚቃ ከጋብዘኩም እየ። ፕሮግራምና ናይ 1 ሰዓት ፕሮግራም ስለ ዝኾነ ፕሮግራምና ንጠቐመሉ። ስለዚ ናጻ ዘተ እዩ። ህሉው ኩነታት ናይ ዝደለናዮ ኣብ ኩላህና ማለት ኣብ ኤርትራውያን ወላ ዝረኣናዮ ድዩ ዝሰማዕናዮ ክንገብሮ ዝግብኣና ድዩ ወይ ኮይኑ ዘሎ ወይ ክኸውን ዘለዎ ብሓጺሩ እዚ ህልው ኩነታት ናይዚ ዘለናዮ ግዜ ማለት እዩ። ኣብኡ ኣተኲርኩም ናጻ ዘተ ወይ ከዓ ናጻ ማይክ ተሎ ሎማዓንቲ ኣርእስትና። ስለዚ ሰናይ ምክትታል ይግበረልና። ሓንቲ ሙዚቃ ከጋብዘኩም እየ፣ ናብኣ ከብለኩም። ኣነ ዝመረጽኩልኩም ኢኹም ትፈትዉ፣ ምኽንያቱ ኣነ ዘይመረጽኮ ብላሽ እዩ። Pursuing purpose is a never-ending story. ስጋዕ ሃይ ዝብሉ ንውሕ ዝበለት እንድያ። ሽርክነት፣ ሽርሒ ጉርሒ፣ ጉራ ሳሕቲ፣ ናይ ነፍሒ፣ ንኣየ በለ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጉብዬ ልቢ ዕብዩ ኲናት ዓቐበ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ዓቐበ። ገሊላ ዓይነይ ቁጽሪ ሓደ። ናምበር ዋን። ሳመር ዛንቲት ካስዋ። ጀንቱራኻት ሕጂ ይፍለጥዋ። ጀንቱራኻት ሕጂ ይፍለጥዋ። ኣይተናሕስየሎም ስኮብዋ፣ ኣይተናሕስየሎም ስኮብዋ፣ ኣይተናሕስየሎም ወይ ስኮብዋ። ማይዶ ጸባ ኩሎም ፍለጦም። ፈኸራ እምበር ቁም ነገር ዘይብሎም። ፈኸራ እምበር ቁም ነገር ዘይብሎም። ሲዮም ክሳብ ዝብሉ እቶም ጎይተቶም፣ ሲዮም ክሳብ ዝብሉ እቶም ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ሳዕዲ፣ ረኣዮ በለ እንተኾይኑ መፍትሒ፣ ገባብ። ሕቖ ከውሒ ኣባ ጎብየ ልቢ ዕብዮ ኲናት ዓበየ። ቀዳመይቲ ቁጽሪ ሓደ። በየን ከም ዝጉየ ልቢ ዕብዮ ኲናት ዓበየ። ገፍላ ምዝራይ የለን። እዚ ኩሉ ስራሓይ። ሽርክነት፣ ሽርሒ ጉርሒ፣ ጉራ ሳሕቲ፣ ናይ ነፍሒ። ረኣዮ በለ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጉብዬ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ዓበየ። ኮሪዕካ ተኹርዕ ወዲ ሳዋ፣ ሳመር ዛንቲትካ ዝረኽብዋ። ጀንቱራኻት ሕጂ ይፍለጥዋ። ጀንቱራኻት ሕጂ ፍለጥዋ። ኣይተናሕስየሎም ይስጎግዋ፣ ኣይተናሕስየሎም ይስጎግዋ፣ ኣይተናሕስየሎም ወይ ይስጎግዋ። ማይዶ ጸባ ብሎም ፍለጦም። ፈኸራ እምበር ነገር ዘይብሎም። ፈኸራ እምበር ነገር ዘይብሎም። ስዮም ክሳብ ዝብሉ እቶም ጎይተቶም፣ ስዮም ክሳብ ዝብሉ እቶም ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ጻዕዲ፣ ረኣዮ በለ፣ እንተኾይኑ መፍትሒ፣ ስገባብ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ኣበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ኣበየ። ኲናት ኣየፍርሖን መምህር ኲናት። ስሑል ብቐደሙ ካብ ቀዳሞት። ሰላም ይጠሚቱ ኣዛሚዱ። እምበር እንተፍሊጡ ፍሉጥ ዓዱ። ተሓዝ የብሉን እንተግዲዱ፣ ተሓዝ የብሉን እንተግዲዱ። ሰላም፣ ሰላም፣ እቶም ሕጂ ትኣትዉ ዘለኹም ኩልኹም። ገምገም ዓሊት ናይ ዛላምበሳ። ተረተር ባድመ ሰፈር ዋርሳ። ሕራይ ሃይ እንተ ኢልኩም ኣብቲ ኢንባክስ ክንኣቱ ኢና። ምኽንያቱ፣ ሳንድያ ደላትኩም፣ ሳንድያ ደላትኩም ሽግር። ወላ ነቐፌታ ዘይትነቕፉኒ ነይርኩም። ሓደ ሓደ ግዜ ነቐፌታ መጽኡ ዕድል ዘይትህበና ኾንካ፣ ንዓና ደይሂበና፣ ደየዛርበና ኮይኑ፣ ወላ ኣብኡ ኣቲኹም ዘይትዛረቡ። ሎሚ ምሸት ናጻ፣ ነጻ ማይክ እዩ። ምናልባት ገሊኹም ደንጒኹም ክትመጹ ትኽእሉ ኢኹም፣ ግን ደሓን ምናልባት መመላእታ ኣብ መንጎ ክበኩም እኽእል እየ ሎሚ። ግን ምናልባት ናጻ ዘተ ክንብል ከለና ዝህሉ ኩነታት ኣብዚ ማሕበራዊ ሚድያ ወይ ኣብዚ መራኸቢ ብዙሃን እንታይ ይመስል ኣሎ? ብፍላይ ሕጂ ኩሉ ግዜ ንሕና ኤርትራውያን እንዲና፣ ሕጂ ኣብ መንጎና ከመይ ኣለና? ሚድያታትና ከመይ ይኸይድ ኣሎ? ውዳቤታትና ከመይ ይኸይድ ኣሎ? ይሕይል ደሎ ይደክም ኣሎ? ብተጻባኢ ኩሉ ግዜ ብኣንጻሩ ኸኣ ተጻባእትና ኸ ከመይ ኣሎ? ኣብ ታሪኽ ምዕቃብ፣ ታሪኽ ምዝራው ወይ ብሓፈሻ ኩሉ ዝህልው ኩነታት ክንርኢ ከለና፣ እዚ ሚድያ ትርጉሙ ክንዕልለሉ፣ ክንጻረፈሉ ደይኮንና፣ ንሕና እቲ ህልው ኩነታት ብዛዕባ ህዝብና፣ ብዛዕባ ህዝቢ፣ እንታይ ኣሎ፣ እንታይ ይመስል፣ ወይ ጸላእትና እንታይ ይመስሉ፣ ንሕና እንታይ ክንገብር፣ ጸላእትና መን እዮም፣ እንታይ እዮም ዝገብሩ ኣብ ልዕሌና፣ ብሓፈሻ ኣጠቓቕማ እንተኽኢልናዮ፣ እዚ ሶሻል ሚድያ ከምቲ ሽሙ መራኸቢ ብዙሓት ማለት እዩ። መራኸቢ ብዙሃን ክንብል ከለና መራኸቢ ብዙሓት ማለት እዩ። ሕጂ ብዙሓት እንድሕር ተረኺብካ ኸኣ እንታይ ይብሉ ኣቦታትና? ኩሉ ግዜ ህዝቢ ይተኣከብ እሞ ምኽሪ ክርከብ ዝበሃል ኣሎ። ሕጂ ብተፈጥሮ ቴክኖሎጂ ተዋሂብና ስለ ዘሎ ካብ ምዕራብ ናብ ምብራቕ፣ ካብ ሰሜን ናብ ደቡብ ማለት እዩ። እዚ ሕጂ ንሕና ምናልባት ኤሪትራውያን እዚ ኣጠቓቕማ ሶሻል ሚድያ ሓደ እቲ ዕላማታት ነነፍሲ ወከፍና ነናትና ክህልወና ክእል እዩ። ገሌና ጥራሕ ንጸርፊ ክንጥቀመሉ ንኽእል ኢና፣ ገሌና ኸኣ ነስተምህሮ ክንጥቀመሉ ንኽእል ኢና፣ ገለና ኸኣ ነቲ ህዝቢ ዝጠቅም ክንዛረብ ንኽእል ኢና ማለት እዩ። ስለዚ ሕጂ ምናልባት ኣብዚ ናይ ለንቅነ ከም ትዕዝብቲ ናተይ፣ ናበይ ገጽና ኢና ንኸይድ ዘለና፣ እንታይ ንገብር ኣለና፣ ብዝያዳ፣ እቲ መብርሂ ካባኹም ብዙሕ ምደለኹ ነይረ። እቲ ምቁር እንታይ እዩ? ናይ ዓይኒ ብዙሓት፣ ናይ ብዙሓት ሓሳብ ከኣ ስለ ዝኾነ ማለት ሕጂ፣ ሜድያታትና ከምቲ ናይ ቀደም ዘሎ ይሕይል ይደክም ኣሎ። ንነፍዕ ዶ ኣለናስ ዋላ ንሓምቕ? እቲ ትርጉም ኣጠቓቕማ ኸ ነቲ ዝነበረ ጌጋታትና ኣሪምና ሕጂ ኸ ኣብ ነንሕድሕድ ምትሕግጋዝ፣ ነንሕድሕድ ምክብባር፣ ሓወይ ሓብተይ ምባል ኣለና ዶ? ዋላስ ኣብ ካልእ? ሕጂ ሓደ ሓደ ኣንነት ከ፣ ምኽንያቱ ሓደ ሓደ ግዜ እንታይ ኣሎ መስለኩም? እዚ ሶሻል ሜድያ እንድሕር ሰብ ብዙሕ ፈሊጥካሲ ፈላጥ ኮይኑ ድመስለካ ኣሎ፣ ኣንነት ትሕድር እሞ ብኡ ጌርካ ከዓ እቲ መጠን ተልእኾ ድሓሰብካ ወይ ክትገብሮ ድሓሰብካ ኣብ ሾው ጥራሕ ተድህብ ማለት እዩ። ተቓማቒምካ ጥራሕ ትመጽእ፣ ተኳሓሒልካ ጥራይ ትመጽእ። ሕጂ ኣብዚ ዶ ብግቡእ ዶ ንሕና ንጥቀመሉ ኣለናስ ጥራሕ ንኸምኡ እዩ። ምኽንያቱ ኩሉ ግዜ ሜድያ ትርጉም ኣለዎ። ትርጉሙ ከዓ ሓደ ኣንጻር ናትና ሜድያ እዩ። ንዓና ክዕኑ ድመጽእ ከም ሓደ ኣብ ህልው ባይታ ድፋዕ ማለት እዩ። ስለዚ ንህዝብኻ ክተንቅሕ ክትውድብ እንድሕር ኮንካ፣ ምኽንያቱ ኩሉ ግዜ ህዝብኻ ክተንቅሕ ክትውድብ እንድሕር ኮንካ፣ ነቲ ዘይፈለጠ ክተፍልጦ፣ ነቲ ዝፈለጠ ኸ መዘኻኸሪ ትገብረሉ። ከምዚ እካ ገይሮምና ነይሮም፣ ከምዚ እባ ኮይንና ነይርና ኢና፣ ከምዚ እባ ጎዲልና ጸኒሑ ትብል ማለት እዩ። ሕጂ ምናልባት ኣንበጣ ይወድለ ለንቀነ። ሕጂ ኣብዚ ናይ ለንቀነ ዝረኣናዮ ወይ ኣብዚ ለንቀነ ዘለናዮ ማለት እዩ፣ ብዝያዳ ኩሉ ግዜ ሕጂ እንታይ እዩ ታሪኽ ዘበላሹ ሰብ ትረክብ ኢኻ። ነግሪ መገድኻ እናኸድካ ታሪኽ ዘበላሹ፣ ታሪኽ ዘበላሹ፣ ታሪኽ ዘበላሹ፣ ታሪኽ ዘበላሹ። ሕጂ ኩሉ ግዜ ባህሊ ኸኣ ዘበላሹ፣ ሃይማኖት ዘበላሹ፣ ዓልየት ዘበላሹ፣ ኣውራጃ ዘበላሹ። ሕጂ ብስም መን እዩ እዚ? ሕጂ ኩሉ ግዜ እንታይ ኣሎ? እቲ ዝሞተ ቁርቢት፣ ቁርዲት ንብሎ ኩሉ ግዜ ከም ንኣብነት ክንጥቀመሉ፣ ምስ ዝሞተ ዝዓሸወ ቁርዲት፣ ምስ ዝሞተ ቁርቢት ዝመውት ዝበሃል ኣሎ። ሕጂ ገሊኦም ብድሕሬና ሳዕሪ ኣይትብቆላ ዝበሃል ኣዘራርባ ኣሎ። ዝበዝሑ ሰባት ናይ ኤሪትራ መበቆል ዘለዎ፣ ካልኦት ከኣ ብስም ኤሪትራ፣ ላህጃ ናይ ኤሪትራ ተጠቒሞም ብዛዕባ ታሪኽ ኤሪትራ ንምብልሻው፣ ብዛዕባ ባህሊ ኤሪትራ ንምብልሻው፣ ብዛዕባ ሃይማኖት ኤሪትራ ንምብልሻው፣ እዚ ኣብዚ ሜድያ እንድሕር ርኢናዮ፣ ስርሐይ ኢሎም ደይ መደይ ኢሎም ብዙሕ ነገር ኢኻ ትርኢ። እንድሕር ኣብዚ ማስ ሜድያ ኣቲኻ፣ ዋላ ኣብ ዩቱብ ይኹን ዋላ ኣብ ገለ ማለት። ንኣብነት ኩሉ ግዜ ሕጂ ቀንዲ ጸላኢ ህዝቢ ኤሪትራ መን እዩ? እዚ ወዓል ሕደር ዘይብሉ ወይ ከኣ ምእንቲ መጎጎ ትሕለፍ ኣንጭዋ ዝበሃል የብሉ። ንሕና ኤሪትራውያን ንኣስታት ሓደ ዘመን ኮይኑ ኣሎ ኩሉ ግዜ ኲናት፣ ኩሉ ግዜ ደም ንኸፍል፣ ኩሉ ግዜ ንምንባርና ሲ ዋጋ እንዳኸፈልና ንነብር፣ ንምንባርና ማለት እዩ። ሕጂ ኩሉ ግዜ ኣብዚ ንምንባርና ከምዚ እንዳኸፈልና ክንከይድ ከለና፣ እስኪ ሓደ ሂብ ኣሎ፣ ሓደ እስኪ ሚንኬለ ዑቕባዝጊ። ሃሎ። ሃሎ። ሃሎ፣ መርሓባ ሚንኬለ። ኤነጓ። መርሓባ ሓቢቢ። ሓባበክ ሰላም ድዩ? ሰላም እዩ ሓቢቢ ኣና። ትከታተለኒ ኣለኻ ዲኻ? ኣብ ላይፍ እየ ዘለኹ። እዋ፣ ኣብ ላይፍ ኣለኻ። ሰላም ዲኻ? መርሓባ፣ መርሓባ። ኩሉ ኸይር እዩ ሓቢቢ። ቀጽል ሕራይ። ወላይ። ኣታ እቲያ ዘለኻ ናይ ብሓቂ ግዜያዊት እያ። ቀጽል። ሄሎ። ቀጽል፣ ቀጽል፣ ሰምዓካ ኣለኹ። ኣነ ኣብ እስራኤል ዝቕመጥ ዘለኹ፣ ብኸመይ ይኩን ገለ ኣብ እስራኤል ዘሎ ጠቒስካ ነርካ። እዋ። ሕጂ እንታይ ክብለካ ደልየ ሄኖክ ሓወይ፣ እስኻ ቀጽሎ ብደለኻዮ። እቲ ብእስራኤል ዘሎ ዳርጋ ሕጂ ሞይቱ እዩ። ኣብዚኣ ኣለዉ ክልተ ሰባት ኣሕዋትና እዮም። ንዓኻ ኣሕዋትና፣ ንዓይ እውን ኣሕዋተይ እዮም። ብዝኾነ ኣነ ምኬለ ዝበሃል፣ ካልእ ዝገልጾ ሓንቲ ምኬለ ዝበሃል። ብዝኾነ ግን ኣብዚኣ ሓደ ክነግረካ ካብ ምኬለ፣ ሓደ ብዛዕባ ወዲ ጎሹ ዝበሃል እዚ በረኸት ሓብቱ ንዓይኖም፣ እዮም ኣሕዋተይ ንዓይ። ካልኣይ ከኣ ወዲ ዓይኖም፣ እዚ ወዲ ዓይኖም ዝበሃል ካብዛ ንዓይ ሓወይ እዩ። ብዛዕባ እዚኦም ግደፎም እዚኦም። እዚኦም ኣብ ማእከል ምሳይ ኣለዉ፣ ምሳይ። ኣብ እስራኤል ምሳይ ኣለዉ። ካልእ መይተ ትርጉም ዝበሃል የላን። ምናልባሽ ብኸመይ ይዛረብ ነርካ ሄኖክ ሓወይ፣ እዚ ከምዚ ካብ ዝገርመካ ሕጂ ደሓን ዝኾነ ኣብዛ እስራኤል ኣለዉ፣ ካባይ ንላዕሊ ሓያላት ኣለዉ። እዞም ኣብዚ ፌስቡክ ዝውዕሉ ወይ ከዓ ዝዛረቡ፣ ወይ ከዓ ኣብዚ ዘሎ እዚ ማሕበራት ዝበሃላ ኣለዋ። ማሕበራት እዚ ገንዘብ ብክፍለት ዝሂበን ወይ ከዓኒ፣ ገለ ክልተ ንሱ ዘለዎም ዝሕግዛ ኣለዋ ከዓ። ማለት ሰበይተይ ኢትዮጵያዊት ኮይና ዝሕግዛ ወይ ከዓኒ ካርቲስ ዝበሃል ከዓኒ፣ ካርቲስ ከዓኒ ምምዋል ዝበሃል ኣብዛ ዓዲ ኣሎ። ሕጂ በዚኦም ከይትሓምም ክብለካ ዝኽእል ኣነ። ካልእ እዚ ኣብ እስራኤል መዓስ ተሓሊፉ መስለካ? ኣብ 2000ን 13፣ ኣብ 2006፣ ኣብ 2004 ኣብዚ ዓዲ ተሓሊፉ። እዚ ናይ ህይወት ዝነበረሉ ጉዳይ እዩ። ሕጂ ግን ተዓዊትኩም በዓል ንስኻ፣ ተዓዊትኩም በዓል ንስኻ፣ ወዲ ሳውራ፣ በዓል መዓበ ተዓዊትኩም እዮም። ዝኾነ ሓበሬታ እንተሎ ግን ክንበካ ኢና። ካልእ ትርጉም ዝበሃል ኣይትረአ። እዞም ኣብዚ ኣመሪካ ልዕሊ ኩሉ ከዓኒ፣ በረኸት ኣብዚ ብዛዕባ እዚ ኮነክሽን ዝዛረብ እዩ፣ ወላ ወዲ ዓይኖም ብካልእ ዝዛረብ እዩ። ንዓይ ኣሕዋተይ እዮም። ብጣዕሚ ኣሕዋተይ እዮም። ኣይፈልጡን፣ ንዓይ ኣይፈልጡን፣ ኣብ ውሽጢ ወይ ኣይፈልጡን ንዓይ። እዚኦም ከዓ ጸገም ናቶም ኣለዉ። ኣብዚ ኣብ ምስኦም ስለ ዘለኹ ጸገሞም እፈልጦ እየ፣ ጽቡቅ ገይረ እፈልጦም እየ። ብኦም ኣይትሕመም። ካልእ እዚ ፍንፋልያ ዝበሃል ገለ የለን ኣብዚ ዓዲ ሕጂ። ሞይቱ እዩ። ኣላ፣ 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 ሚድያ ኣላ፣ እዛ ዓዲ ሚድያ ኣላ፣ እዛ ሚድያ ኸዓ ትፈልጣ ሚድያ፣ መለይ ትበሃል ሚድያ ኸዓኒ ፍልጥቲ ሚድያ እያ። ብንጹር ነርካ ፍልጥቲ ሚድያ፣ ትርጉም ከዓ የብላን። መይተ ኣብቂዐ። ዝኾነ ነገር እንተሎ ኸዓ ከምዚ ብኣሚ ዝዛረብካዮ ክትዛረብ ትኽእል ኢኻ። እንተሎ ኸዓ ክንዛረበካ ንኽእል ኢና። ካልእ መይቲ እቲ ጉዳይ መይቲ ዝኾነ ቀጽሎ ጥራይ ኣለካ ንስኻ። ኣነ እዚኣ ዛረበካ ዝኽእል ብኣሚ እንተልካ ዛሪብካሲ ኣብ እዚ ናይ ኣክልሲ ኣብ እስራኤል ከምዚ ኣብ እስራኤል ክነረካ እዚኦም ከይሰምዖም ብሕጂ ክነረካ ብሕልፊ እዚ በረኸት ወዲ ጎሹን ወዲ ዓይኖምን ክልቲኦም ከዓ ኣሕዋትና እዮም። ንዓይ ኣሕዋተይ እዮም። ካብ ዝገርመካ ከዓ ኣሕዋተይ እዮም። ግን ትርጉም የብሎም እዩ መሰረቱ። ሕጂ ብመንገዶም ክኸውን ይኽእል እዩ። ብመንገዶምን ብመንገዲ እዛ መለይ ዝበሃልን በዓል ሰናይ ክጠቕሰልካ ይኽእል እየ። በዓል፣ ኩሎም ክጠቕሰልካ ይኽእል እየ። ግን ወላ ሓንቲ ትርጉም ዝበሃል የብሎም። መሰረቱ መይታ እያ። ኣብ ከዛ ምብቃዕ ዝበሃል መይታ እያ። ሓንቲ ቃ ዝልምንዋ ወዲ ጉሹ ስርሓላ እዛ ናይ ማሕበር ናይ ደቂ ኣንስትዮ ትበሃል። ሕጂ እውን ወዲ ዓይኖም ኣትይዋ ኣሎ። እዚኣ እታ ትሰርሓላ። እዚ ኸዓኒ ሓደ ኤርትራዊ በዓል ሓዳር ኣብኡ ፋቲሖም ወይ ከዓ ካልእ ገይሮም ዝገብሩላ እታ ዝምግቡላ እዮም እዚኣ። ሕጂ እዚኣ በዞም ሰባት እዚኣ ዝኾነ እዚ ዝጠዓስ ሰብ ወይ ከዓ ዝጠዓስ ኤርትራዊ ኣብዚ ዓዲ ክነረካ የለን ብሕጂ መሰረቱ። እዚኣ ክትፈልጣ ዘለካ እያ። ሕራይ ምናልባት ፓብሊክ ክዝርጋሕ ቀንዩ ኣብ መገዲ እንኩም እንዳበልኹም ገለመለ ድብል ሓበሬታ ምንጪ ካብኡ ረኺበ። ኖ፣ ኖ፣ ሄኖክ ሓወይ፣ ኣጊደ ክነግረካ። ዝኾነ ዝሰራየካ ኣነ ዝፈረ ጉዳይ የብለኒ፣ ክትዛረብ ትኽእል ኢኻ። ንዓይ ኣነ ክነግረካ ዝኾነ ሰብ እንድሕሪ ኣድላይ ተኾይኑ፣ ክፈትሕ እየ። እዚ ካልእ ዝበሃል የለን። ኣጊደ ክነግረካ ወዲ በረኸት ንዓይ ሓወይ እዩ፣ ሓብቲ ዓይኖም ማለት እዩ። ኣብ ይቕመጥ፣ ኾናቲባ ትበሃል፣ ኣብ ይሰርሕ፣ ኣብ ደቂ ኣንስትዮ ይሰርሕ። ልክዕ ተቃዋማይ ናቱ ግደ እዩ። እሱ ቃወም ኣይቃወም ንዑ ይፈቶን እዩ። እዚ ወዲ ዓይኖም ከዓ ልክዕ ሓወይ እዩ። ቃወም ኣይቃወምን እዩ። ሰብ ሒዙ ኣሎ፣ ጓል ሰብ ሒዙ ኣሎ። መን እያ፣ እሳ እንታይ እያ፣ ንዓይ ይምልከተኒ፣ ንዓይ ኣነ ንዑ ምልከተ። ሕጂ እንታይ እዩ እቲ ጉዳይ? እዞም ኣብ ክሓተካ ምናልባት ጽናሕ ሓንቲ ስእሊ ወፂኣ ኣላ። ኤሪትራውያን ኮይኖም ኣብ እስራኤል ዝቕመጡ 800,000 ዶላር ዶ ዋላ 800,000 ዶላር ሓገዝ ሎ፣ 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 ሎ። ንኤሪትራውያን፣ የለን፣ ንኢትዮጵያ፣ ሎ፣ ሎ፣ ሎ። ንትግራይ ሂቦም እዛ የለን፣ ስእሊ የለን። መን እዮም እቶም ኣብኣ እታ የለን፣ ስእሊ የለን፣ ዝረኣኻያ? የለን። ንዓ ወዳ ክነግረካ ሄኖክ፣ ወላ ሓንቲ የለን። ከምዚ ዝበሃል የለን። እዚ ሓዘን ንቅድም፣ ሓዘን ንቅድም፣ መንከኤለ፣ መንከኤለ ርግእ መበል ሓዘን። ብዝኾነ የለን፣ ከምኡ ዝበሃል የለን፣ ኣብዚ ዓዲ ንረክ። ሓዘን ንሕጂ፣ ሓዘን ነታ ስእሊ ሲ ናትኩም ድያ ናይ እስራኤል ዋላ ልዕል ኣብሎም እዮም ጠቂዖማ? ሎ፣ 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 የለን። ኣብ እስራኤል ዝበሃል ሓደ ትግራዋይ ፈልጦ፣ ጽቡቅ ገይረ ፈልጦ ኣነ። ድማለስ ካብዞም፣ ቤተ እስራኤል ዝበሃል ድማለስ እዩ። ኣነ ሕጂ ኣሹ ዝበሃል ዓዲ ዘለኹ፣ ኣብ ተል ኣቪቭ ዝበሃል ጽቡቅ ገይረ ፈልጦ እየ። እሱ ልክዕ ኮሚኒቲ ዝበሃል ኣሎ። ኮሚኒቲ ከዓኒ ኣብ ጣሕና መረክዝ ዝበሃል ኣሎ። ኢትዮጵያውያን ዝበሃል ባር ኣለዎም። ኣብኡ ጽቡቅ ገይረ ፈልጦ ክነግረካ ቀልጠልካ። ኣብ ጣሕና መረከዝ ኮማ ታሕቲ ኣሎ። እዚ ኸዓ ጽቡቅ ገይረ ፈልጦ እየ። እቲ ሰብ እዚ ከዓኒ መጀመርያ እውን እዚ ኩሉ ናይ ሲና ዝመጽእ ወይ ከዓ ናይ ኢትዮጵያ ዝመጽእ ዝቅበል ዝነበረ ሰብ እዩ። ፈልጦ ጽቡቅ ገይረ ፈልጦ ኣነ። ዝኾነ ኤርትራዊ መበቆል ዘለዎ ግን ኣይውፀን ኣብዚ። ኣብ ሕጂ ሰሚዐ፣ እቲ ዜና ናይ ሰሚዐ ነይረ፣ 8,000 ካብ እስራኤል ዝነበረ፣ ድሕሪኡ ኸዓ ካብ፣ እንታይ ዝበሃል፣ ካብ ቻይና እዩ ዝብል። ሓሶት። ሓሶት። ሕራይ፣ ምሳሌ ሓሶት። ሚኪ፣ ቴንኪዩ፣ ኣመስግነካ። ካልኦት ካለዉ መታን ዕድል ክንህቦም፣ ካልኦት እውን ሃበና ብሉ ካለዉ፣ ምናልባት ኣነ ሎ፣ ሎ፣ ንዓይ ኣመረካ፣ ካብ ዝገረመካ ብዙሓት ኣለዉ። ኣነ ሕጂ ኣሽድ ዝበሃል ዓዲ እየ ዝቕመጥ፣ ኣለዉ ኣሕዋትካ ኣብዚ፣ ካልእ፣ ሕጂ እታ ክስታይ መይታ፣ መይታ። ነረካ እታ ህይወት መይታ። ዝኾነ ኣብ እስራኤል ዝበሃል ተቃውሞ ዝበሃል የለን። ማሕበር ዝበሃል፣ ማሕበር ናይ ደቂ ኣንስትዮ ናይ ምፍታሕ ወይ ከዓ ናይ ሽርሙጥና ቦታ ኣጊዳ ነረካ ኣሎ። እዚኦም ከዓ ዝሰርሕዎ ጉዳይ እዚ ሓውና፣ ሓወይ ንዓይ፣ እዚ ወዲ ገሹ፣ ወዲ ዓይንካ ሓወይ እዩ። እዚኦም ዝሰርሕዎ ጉዳይ ኣሎ። ካልእ ግን ኣብዚ ሃገር ዝበሃል ዝኾነ ኢኮኖሚ የለን፣ መይቱ እዩ። ሓሳቡ ጥራይ እዩ። ሕራይ ሚካኤለ፣ thank you፣ ኣመስግነካ። ንኻልኦት ዕድል ክንህብ፣ የቐንየለይ። ያላ፣ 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 መርሓባ፣ ያላ፣ ባይ፣ መርሓባ። ባይ፣ ባይ። ሕራይ፣ ሳሕሊኖ፣ ሳሕሊኖ፣ ኣብዚ ፕራይቨት ናተይ ሃይ ደይትብሉኒ። ኣብቲ ኩሉ ሰብ ድርዮሲ ሃይ በለና፣ እንታይ ኢኹም ቆልዑት ትኾኑ? ክንደይ ዓመት ተጠቒምናሉ እዚ ሜድያ ሲ? ኣይ፣ ቁሩብ ኣይትሓስቡኒ። ኣብዚ ናተይ ሃይ በሉኒ። ሳሕሊኖ ዲኻ ዋላ መን ኢኻ ትብል ዘለኻ? ሳሕሊኖ ጥዑምዝጊ፣ ኣብ ፕራይቨት ንዓይ ሃይ በሉኒ። ክደልየኩም ስለ ዘይክእል ንኹላኹም ሃይ እስኪ በሉ ንኡ። ጥዑምዝጊ መን ኢኻ ገለመለ ትበሃል ኣብዚ። ሃይ በሉኒ ኣብቲ ፕራይቨት ናተይ። ንዓኹም ዕድል ክበኩም እንድሕር ኮይነ ሃይ በሉኒ። ኦኬ። መዘከርታ። መዘከርታ። ኣሎ፣ መዘከርታ። መይ ኣምሲኻ? መርሓባ። ደሓን ተምሲኻ? ግርም፣ ግርም። ከመይ ኢሎም? ኩሉ ሰላም እዩ ሓቢቤ። ኩሉ ኼር ድዩ? ኩሉ ሰላም ድዩ ይብለካ? ኩሉ ሰላም እዩ፣ ግርም፣ ግርም። ትከታተለና ኣለኻ ዲኻ? ኣብ ላይን ኢኻ ዘለኻ? እወ፣ እከታተለካ ኣለኹ፣ ወሪኤካ ኣለኹ። ቀጽል በል ኣብኡ ከለኻ። ኦኬ። ሓፈሻዊ እኳ እቲኣ ኣርእስቲ ጽቡቅ ገይረ ረኣኽዋን ዘለኹ፣ ጥራሕ በዚ ዘሎ ኩነታት፣ ናጻ ዘተ፣ ናጻ ዘተ ኣብ ህልው ኩነታት እዩ። ናጻ ዘተ ኣብ ህልው ኩነታት፣ ናጻ ዘተ። ኦኬ። ኣነ ብዛዕባ ምንታይ እየ ክዛረብ ደልየ ዘለኹ ኢልካ፣ ብዛዕባ ዘሎ ኩነታት ናይቲ ኤርትራውስ እንታይ ናበይ ዓይነት ኩነታት እዩ ዝኸይድ ዘሎ ፈጺማ ምርዳእ ኣብያትኒ ኣላ። ምኽንያቱስ ትማሊ ትማሊ ንኤርትራ ገንዘብ ኣዋጽኡ ምስ ተባሃለ ብዛዕባ እዚ ኮሮና ቫይረስ ዘጋጥም ዘሎ፣ ንኣሕዋትኩም ሓግዙ፣ ንኣሕዋትኩም ርድኡ ምስ ተባሃሉ፣ ማዕረ ክንደይ ዝኾኑ ሰባት፣ ከይትሰዱ ዝብሉ ሰባት ወፂኦም ነይሮም እዮም፣ ትሪእዎም ነይርኩም ትኾኑ እዮም። ኣብዚ ላይቭ ክሰብኩ ክንደይ ሰባት ወፂኦም ነይሮም እዮም። ንዓኣቶም ኣጆኹም ዝብሎም ነበሩ ሰባት ከዓ መቑፀሪ ዘይብሎም ሰባት እዮም። እዞም ሰባት እዚኦም ሕጂ ኤርትራውያን እዮም። ዝሓውና ሕጂ ከዓ እንታይ ክብል ፀኒሑ? ኣይሰደዱን፣ ዝሰድድ ሰብሲ የለን ገለ ክብል ፀኒሑ። ኣብዚ ኣለዉ ኣነ ዝፈልጦም ዝሰዱ ኣለዉ ሰባት። ነዞም ተጋሩ 200፣ 150 ዝሕግዙ ሰባት ኣለዉ። እሞ ከዓ ድማ ኤርትራውያን እዮም። ብዝኾነ ነገር ሓንቲ ተውፅኣሎም ኢኻ። ኤርትራውያን እዮም። ሕጂ እንታይ እዩ? እቲ ሰብ ክርድኦ ክኽእል ኣለዎ። ምኽንያቱ እዚ ሓፈሻዊ ካብ ትሕቲ 20 ዘሎ ወይ ከዓ ድማ ካብ 22፣ 23 ዓመት ዘሎ እኳ ክሳብ ሕጂ ኣይርድኦን እዩ። ምኽንያቱ እቲ ዝሓለፈ ኩነታት፣ እቲ ኣብ ልዕሊ ኤርትራዊ ዝወረደ ግፍዒ፣ ኣብ ልዕሊ ኤርትራዊ ዝነበረ ኣጋጣሚታት ኣይረኣዮን ይኸውን። ኣብ በዓል 98 ድዩ ክሳብ 99 ዝነበረ ኩነታት ሲ ንሕና ጽቡቅ ጌርና ኢና ንዝክሮ ማለት እዩ። ኣለኻ? ኣለኹ፣ ሰምዓካ ኣለኹ። ቀጽል፣ ቀጽል። ያ፣ ሕጂ ግን ኣብዚ በጺሑ ግን፣ ኣብቲ ነቲ ንዓድኻ ንገዛኻ ንሓግዝ ምስ ተባሃለ ከመይ ገይሩ የንጸርጽር ነይሩ። ሕጂ ኸኣ የሕዋትና ከምዚ ይኾኑ ኣለዉ፣ ብኣምላኽ ወሪድዎም ይብሉ ኣለዉ። ብኣምላኽ እምበር ይወርዶም፣ እንታይ ደኣ ብኣና ዳበይ ገይሩ ክወርዶም? እወ፣ ሕጂ ምናልባት ሓንቲ እንተሪእኻያ፣ ምናልባት ንሕጂ፣ እዚ ቅድሜኻ ጸኒሑ ደዊሉ ዝጸንሐ ሚኬለ ኣብ እስራኤል ዝሓገዘ የለን እያ ትብል። ሓንቲ ስእሊ ወፂኣ ኣላ ኣብ ናይ ቢቢሲ ዓጋመ፣ ቢቢሲ ዓጋመ ትግራይ። እዚኦም ናይ እስራኤል እዮም ተባሂሎም ስእሊ ናይ ባንዴራ ኤርትራ ገይሮም፣ እዚኦም ኤርትራውያን እዮም፣ ንዓና ዝሓገዙና፣ ክብሪ ይወሃቦም እያ ትብል ኣብታ ናይ ቢቢሲ ዓጋመ ደላ። ስለዚ ሲ እዚኦም ኣባኹም ድዮም ዘለዉ? እቶም ኣብኡ ዘለዉ ከ ኤርትራውያን ድዮም ናይ ብሓቅስ ዋላ ናይ ቆምሽጢ እዮም ማለት እዩ፣ ልግብጋብ ማለት እዩ? እዎ። ናት፣ ከምዚ ዝብለካ ዘለኹ እዩ። ሕጂ ብኩሉ እቲ ሰብኣዊ ዘሎ ክንደይ ዝኣክል፣ ክንደይ ብዙሕ ዝኣክል ሰብ ኣለዉ ኣይፈልጥን እየ። ግን ካብዞም ሰባት እዚኣቶም ዝተወልዱ ግን ብርግጽ ኣነ ዝፈልጦም ኣለዉ፣ ብርግጽ። ኦኬ፣ ኦኬ። ቴንክ ዩ። ምኽንያቱስ ሕጂ ከማን ካልኣይቲ ከማን ክልተ ኣየንቲ ፖስት ዘላ ሕጂ ኣየንቲ ናይ 60 ሪኻ ዲኻ? ናይ 60,000 ዘላ? ክሳብ 43,000 በፂሖም ኣለዉ። እቲኣ ናይ 60 ሪኻ ዲኻ? ኣይረኣኽዋን፣ ንዓኻ ዕድል ሂበካ ዘለኹ። ኦኬ፣ እታ ናይ 60 ሪኻ እንተ ኮንካ፣ ሓንቲ ናይ 60 ወፂኣ ኣላ ክሳብ 43,000። ሕጂ ኣብታ ናይ 43,000 እየ ርእየን ዘለኹ። ኦኬ። እቶም ኣባል ሰባት ኣበርኪቶም ዘለዉ ከዓ ኣብኡ ተፃሒፉ ኣሎ ስሞም ማለት እዩ። ኦኬ፣ እወ፣ እወ፣ ሕጂ ካብዞም ሰባት እዚኣቶም ዝፈልጦም ሰባት ኣብኡ ሕጂ ብዙሓት ኣለዉ ማለት እዩ። ኤርትራውያን እዮም ንሳቶም። ኦኬ። ኦኬ፣ ኦኬ። ሕራይ። ቴንክ ዩ መዘከርታ፣ የመስግነካ፣ የቐንየለይ። መርሓባ። መርሓባ፣ የመስግነካ ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ። ቴንክ ዩ። ኦኬ። ሕራይ። ኦኬ። ኤፍሬም ኣብርሃ። ኤፍሬም። ሕራይ፣ ካልኦት ከ ኣለኹም? ዓሊ። ዓሊ ኣሕመድ። ዓሊ ኣሕመድ። ዓሊ። ሕራይ፣ ኦኬ። ኢስሃቅ። ኢስሃቅ ኣብርሃ። ኢስሃቅ ኣብርሃ። ኣሎ ወዲ ኣብርሃ፣ ከመይ ኣምሲኻ? መርሓባ፣ መርሓባ፣ መደብ ሓደ ልቢ፣ ከመይ ኣምሲኹም፣ ከመይ ቀኒኹም? እግዚኣብሔር ኣምላኽ መስገን፣ ኣምላኽ መስገን። ኩሉ ሰናይ ዲ? ካብ ላዕሊ ታሕቲ ኩሉ ሰላም በለለይ። ኩሎም ሰላምታኻ ጣዕሚ ይብሉ ኣለዉ፣ ቀጽል። ጽቡቕ፣ በላ ጉዳይና ብዝኾነ እዛ ርእስቲ ናይ ብሓቂ ዓባይ ርእስቲ እያ እዛ ኣምጺኻያ ዘለኻ፣ ግን ነቲ ሰብ ከም ዝሰምዓ ጥራሕ ክኸውን ኣሎ። ናብ ሓደ ሰብ ጥራሕ ነጸግዖ ኣለና። ካብዚ ዝጅምር ዘሎ እቲ ድኻምና ማለት እዩ። መደብ ዋላ ብሄኖክ ዳ ይምራሕ ይኹን እምበር፣ ኩላና ነንእሽተይ ርእይቶ እንድሕር ሂብና ግን ካብኡ ቅርጥው ገለ ከኣ ናይቲ መራሒ መደብ ናይቲ ሓደ ናይቲ ሓደ ክመጽእ ይኽእል እዩ። ግን ሰማዕቲ ጥራሕ እንድሕር ኮይና፣ ምስ ዝጸርፉ ንጻረፍ፣ ምስ ዝስሕቁ ንስሕቕ ጥራሕ ተኾይና ትርጉም የብሉን። ዋላ እቲ ሃገራውነትሲ ጌና እንታይ እዩስ ኣይፈለጥናዮን ኣለና ማለት እዩ። ጥራሕ ንጸራረፍ ኢና ዘለና። ብዙሕ ጸርፍታት ክርኢ ጸኒሐ። ጸርፊ ከኣ ካብ ጽበት ኣተሓሳስባ እቶም ዝጻረፉ ዘለዉ ከኣ ሓሊፎም ዝገብርዎ የብሎምን። ግን ኣዝዩ ይበዝሕ ስለ ዘሎ ከኣ እንድሕር ዝጻረፉ ኮይኖም ከኣ ነቶም ዝጻረፉ ከኣ ምጽግዖም ጥራሕ እዩ። ኣብቲ ናይ መራኸቢ ብዙሃን ዝበሃል ክንኣቱ ግን፣ ኣብዚ መራኸቢ ብዙሃን ሲ ከመይ ንኸይድ ኣለና እያ ትብል መስለኒ እታ ኣርእስቲ። እወ፣ ናጻ ዘተ እዩ። እወ፣ ኦኬ፣ ናጻ ዘተ ጽቡቕ። ኣብዚ መራኸቢ ብዙሃን ዳርጋ ካብ ንፈልጦስ ዘይንፈልጦ ንበዝሕ እብል ኣነ ብወገነይ፣ ናተይ ርእይቶ እዩ እዚ። ስለምንታይ እንድሕር ኢልካኒ ኸኣ፣ መራኸቢ ብዙሃን ንሰብ ንኽተንቅሓሉን ንኽትምህረሉን ወይ ነቲ ኣንጻር ናትካ ዘሎ ንኸተድምዓሉን ኢኻ ትሰርሓሉ ማለት እዩ። ኣብዚ ቀረባ ግዜ ውሕውሕ ዝብሉ ዝነበሩ፣ ኣብዚ ናይ ኮቪድ 19 ዝግበር ዝነበረ ንህግደፍ ክሕግዙ እዮም፣ ገንዘቦም ኣበይ ከም ዝኣተወ ይፈልጥዎን እዮም፣ ከምዚ ዶ ከምዚ ዶ ቆምሻት ደይሓንኮለኒ ዝብሉ ነበሩ። ሎሚ ንሕና ኣሕዋት ትግራይ ኢና፣ ንትግራይ ህዝቢ ስለ ዝኾኑ ክንሕግዞም ኢና ዝብሉ፣ ዋላ በቦኦም ንዲኦም ንኢትዮጵያውያን ይኹኑ፣ ዋላ በቦኦም ወይ በዲኦም ኤርትራውያን ይኹኑ፣ ኤርትራውያን ኢና በሃልቲ ጥራይ ብሓፈሽኡ። እሞ ኸዓ ኣብ መራሕቲ መደብ ኮይኑ ዓዕ ክብሉ ዝነበሩ ንዕኦም ዝስዕቡ ብዙሓት ኤርትራውያን ላይክ ኣጆኻ ክስቶ ክስቶ ዶ ኣንበሳ እንዲኻ ክስቶ ዶ ነብሪ እንዲኻ ዝብልዎም ዝነበሩ ትማል ሎሚ ክንሪኦም ከለና እቲ ትማል ንዓና ጻረፉና ዝነበሩ ሎሚ ተጠውዮም ንሶም ህዝብና ህዝቢ ትግራይ ኢሎም ንህዝቢ ትግራይ ዝሕግዝሉ ብዙሕ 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 ይረአ ኣሎ። ኣይትሓግዙ ክንብሎም ኣይንኽእል ኢና። ኣብቲ ስነ ሓሳቦም ወይ ኣብቲ ጅባናቶም የለና ንሕና። ንሕና እዞም ሃገራውያን ንበሃል ብሕልፊ ብሕልፊ ኣብ መራሕቲ ሜዳ ዘለኹም፣ መራሕቲ ሜዳ ትበሃሉ ዘለኹም፣ ኣብ ሶሻል ናይ ንቕሓት ዘለኹም ወይ ሃገራውያን ትበሃሉ ዘለኹም፣ እዚ ዓቢ ጾር እዩ። ቀንዲ ቀንዲ ንስኹም ክትነቕሕሉ ዘለኩም ካብ ነንሕድሕድካ ምትኹታኽ ንሄኖክ ኣነ ሕማቕ ነገር እንታይ ይረኽበሉ ብኸመይ ይዝንጥሎ ንኢሳቕ ኣነ ሕማቕ ነገር እንታይ ይረኽበሉ ካብ ንበሃሃል ኩሉ ነገራት ሓዲግካ ኣንጻር ናቶም ተጓዒዝካ ነቲ ናቶም ሜዳ ንምፍራስ ከይንዕጠቕ ነንሕድሕድና ሓደ ሓደ ግዜ ብጣዕሚ ዘጽላእካ ነገር ካብ ክትከታተሎ ከይትከታተሎ ዝበዝሕ ነገራት ኣሎ። ነዚ ጉዳይ እዚ ኣወንዚፍና እንተዘይኬድና ከዓ ወላ ሓንቲ ነገር ከምቲ ናቶም ዓዕ ኢሎም ዝዛረብዎ ዘለዉ ወላ ዕላማና ዳ ንፍለጥ እምበር ዓዕ ኢና ንብል ዘለና። ስለዚ ካብ ፈታዊ ጸላኢ ነብዝሕ ኣለና። ሓደ መራሒ ሜዳ ሃገራዊ ይኹን ድሕሪ ቁሩብ ተሰይሙ ናይ በይኑ ጉጅለ ናይ ሰባት ይፈጥር እሞ ክስቶ ሓወይ፣ ክስቶ ሓፍተይ፣ ክስቶ ሓፍተይ እንዳለ ኣንነት የሕድሮ። እቲ ኣንነት ሕጂ ንዕኡ ኣየሰጉሞን እዩ። ንዕኡ ዝገብሮ ነገር ዘሎ በቲ ዝምህረሉ ዘሎ ጽቡቕ ነገር ኮይኑ ይስምዖ ይኸውን። ንገለ ገለ ሰባት ግን ዋ እዚ ሰብ ትማል ከምዚ ነይሩስ ከመይ ገይሩ ደረጃ እዚ ከም ዝብል ኣሎ። ሕጂ ሰብ ምዃኑ ንነብሱ ይርስዕ ኣሎ። ኩሉ ግዜ ኣብ ስራሕ ዘሎ ሰብ ክጋገ ንቡር እዩ፣ ግድን እዩ፣ ክሰርሕ ስለ ዘሎ። እንድሕሪ ካብ ስራሕ ተኣልዩ ጥራሕ እዩ ክጋገ ዘይክእል፣ ምኽንያቱ ኣብ ስራሕ ዓለም ስለ ዘየለ። ኣብ ስራሕ እንድሕሪ ኣለኻ ጌጋታት ከብል ይኽእል እዩ። ነቲ ጌጋታት ግን ብደገ ነቲ ናትካ ኣሰራርሓ ዝሰርሕ ዘሎ ወይ እውን ምሳኻ ሃገራዊ ዘሎ ንዑ ዘይኮንካ ዓይኑ ከተንቁሮ ወይ መልሓሱ ክትዓጽፎሲ ብውሽጢ ኮንካ ኣነ እንድሕር ተጋጊዐ ኢልካ እዚኣን እዚኣን ኣይትግባእን እያ። ንዓይ ንዓኻ እዚኣን ኣራኺባትና ኣላ። ከላስ ነዚኣ ወንዚፍና ብኸምዚ ንዕጠቕ፣ ነዞም ሰባት እዚኦም ነጥፍኣዮም እዩ ክብለኒ ዝኽእል እምበር ኣንጻረይ እንድሕር ዝኸይድ ኮይኑ እሞ ሓደ መስመር እንድሕር ሃሊና ይጎድለና ኣሎ እቲ ንቕሓት ማለት እዩ። እቲ ናይ መራኸቢ ብዙሓን ዝበሃል ከዓ ኣይንጥቀመሉን ኣለና ማለት እዩ። ገለ ገለ ሰባት ብወዲ ዓደይ ብወዲ ዓድኻ ዝዝረብ ብዙሕ ዘረባታት ኣሎ። ወዲ ዓድኻ እንተኾይኑ ብሃገራውነት ዳ ኣፍቅሮ እምበር ብወዲ ዓድኻ ዋላ ኣብ ከብድኻ ቀምጦ ዋላ ኣብ ልብኻ ቀምጦ ኣየጸግምን። ሓው ኣይሓውኻን እዩ ዝብለካ ሰብ የለን። ወዲ ዓደይ ይኽስቶ እሞ ዓዲ ክስቶ ከምዚ ትበሃሉ ኣለኹም፣ ዓዲ ክስቶ ከምዚ ትበሃሉ ኣለኹም ዝበሃላት ነገራት ኣሎ። ብሕልፊ እዚኦም ሰባት እዚኦም ከዓ ካብዚ ኣተሓሳስባ ናይ ትግራይ ትግርኝ ዝብልዎ ዘሎ ወይ እውን እዚ ናይ ትግራዋይ ኢኻ ትብሎ ንሰብ በተሓሳስብኡ ስለ ዝኾነ ኣብቲ ናቶም መደብ ኢኹም ዘለኹም፣ ኣብቲ ናይ ትግራውነት ኣተሓሳስባ። ብወዲ ዓዲ ክስቶ እየ፣ ወዲ ክስቶ ጅግና እዩ ነይሩ፣ ክስቶ ከምኡ ዝበሃል ነገራት የለን። ጅግና ክሳብታ ድቃለሳ ዘሎ እዩ። ድሕሪኡ እንድሕሪ ኣንጻር መደብ ወይ ኣንጻር እቲ ዝነበረ ሃገራውነት እንድሕሪ ኮይኑ ግን ስነ ሓሳብ ናይ ትግራይ ስለ ዘለኒ በቃ ኣሕዋተይ ክፈትዉኒ ክጸልኡኒ ይኽእሉ ኾኑ። እቲ ሰብ ግን ስለምንታይ ንዓይ ወኪሉ ይጻረፍ? ስለምንታይ ንክስቶ ከምዚ ጌርካዮ ዝብል? መን ኢኻ እንተልካዮ ኸዓ እንቋቑሖ ረጊጹ ዘየነትዕ ሰብ እዩ። መን ኢኻ እንተልካዮ ኸዓ መን ምዃኑ ዘይፍለጥ ሰብ እዩ። ስለምንታይ ኣብ ከምዚ ነገራት እንዳርኢና ከለና እቶም ሃገራውያን ከ ናቶም ሒዝና ንኸይድ? ስለዚ እታ ኣዝያ ዘላ እዞም ሃገራውያን ዝበሃሉ ኣብ ነንሕድሕድና ዓይኒ እንቁሪ ስለ ንኸውን ዘለና ብስነ ሓሳብ ኣይንጣመርና ዘለና ኣንነት ሒዝና ኣሎ። ንነብስና ኣልዒልና ሰብ ምዃንና ንርስዓ ኣለና። ማራ ኣልዒልና ንሪኣ ስለ ዘለና ነብስና ኣዚና ኣዚና ትሕትና የድልየና እዩ። ትሕትና ዘለዎ ሰብ እዩ ኣብ ድላዩ ዝበጽሕ። ትሕትና ዘለዎ ሰብ እዩ ሕማቕን ክፉእን ዝፈልጥ። ትሕትና ዘለዎ ሰብ ከዓ ሰብ ከንቅሕን ክውድብን ዝኽእል እምበር ኣንነት ዘለዎ ሰብ ሰብ ኣይምህርን እዩ። በሽ ከማን ሰብ ኣጥፋልካ። ስለዚ ነዞም ሰባት እዚኦም በዓል ተመስገን ካሕሳይ ድዩ? ብዙሓት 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 ኣለዉ። ብዙሓት ብሕልፊ ዓንተወይ ዝሰምዖ ዝነበርኩስ ኤርትራውያን ኢሳያስ ኣፈወርቂ ኣብ ኢትዮጵያ ኮይኑ ዝገብሮ ዘሎ ነገራት ኣብ ምንታይ ክበጽሕ ንዓና ከጥፋና እዩ። ህዝቢ ትግራይ ሓያል እዩ፣ ሓያል ተጸሚሙ ስለ ዝኸይድ ዘሎ ጽባሕ ንጎ እምነት እሱ ትግራዋይ ስለ ዝኾነ ናይ ስነ ሓሳብ ናይ ተጋሩ ክዛረብ ግድን እዩ። እቶም ንዕኡም ከምኡ ዝኣመሰሉን ሰባት ትሰምዕዎም ዘለኹም ትስዕብዎም ዘለኹም ከ ጽባሕ ንጎ እቲ ኤርትራውነትኩም ከ ኣየገድሰኩም እንዶ? ኦኬ፣ ካብ ገለ ገለ ብናይ ረብሓ ነገራት ከምቲ ቅድሚ ሕጂ ተዛሪበ ዝነበርኩ ገለ ገዛ ዘይሰራሕኩ መንግስቲ ከሊእኒ ገዛይ ኣፍሪስለይ ወይ ከምዚ ስለ ዝገበርኩ ኣነ ገንዘብ ሒዘ ከለኹ መን ኢኻ ንስኻ? እንድሕሪ ኤርትራዊ ኮንካ በቲ ሕጂ ናይ ኤርትራ ጥራሕ ኢኻ ተቐይድካ ትኸይድ እምበር ኣነ ኢሳቅ ገንዘብ ስለ ዝሓዝኩ መንግስቲ ከሊእኒ ገዛ ምስራሕ ኣብ ከምዚ ቦታ ክሰርሕ ደልየ ነይረ ከምዚ ከምኡ ዝበሃል ነገር የለን። ብሕጊ ዝኸይድ ዓዲ ኣነ ኸዓ ወዲ ሃገር እንድሕሪ ኮይነ ኸዓ በቲ ናይቲ ሃገር ሕጊ ጥራሕ ይቕለስ ዘለኒ። ገንዘብ ስለ ዝሓዝኩነ ልዕሊ ሄኖክ ልዕሊ እቲ ሓደ ልዕሊ እቲ ሓደ ክርኢ የብለኒ። ሄኖክ ገንዘብ ስለ ዝሓዘ ኸዓ ልዕለይ ክኸይድ የብሉ። ሕጊ ሕጊ እዩ። በቲ ሕጊ ናይቲ ሃገር ኢና ንከይድ ዘለና። ኣብ ዝሕሸካ ሰፊርካ ግን ነቲ ሰብ ምቁናት እዩ ዘሎ። ስለዚ ኣነ ብወገነይ፣ ሶሪ ዘረባ የብዝሕ ኣለኹ መስለኒ። እዚ ጉዳይ በፍጹም ተኣምር ኣይፈለጥናዮን ኣለና እየ ዝብል። እቲ ማስ ሜድያ መራኸቢ ብዙሃን ዝበሃል ሲ ኣይንጥቀመሉን ኢና ዘለና። እንታይ ደኣ ኢና ንጥቀመሉ ተልካኒ ንነብስና መፍለጢ ጥራሕ ኢና እምበር መንእሰያትና ኣይነንቅሓሉን ኢና ዘለና። ዓበይቲ እኮ መሃርቲ እኮ ኣለዉና ኮፍ ኢሎም ዝሰምዑ። እዚ ወዲ እዚ እንታይ ይዛረብ ኣሎ ዝብሉና እኮ ኣለዉ። ገሊኦም ከዓ ኣዝዮም ዝድነቑ እኮ ኣለዉ። ትሕት ኢሎም ነቲ መንእሰይ ከምፁ ነቶም ዓበይትን ከዛርቡ ዝደልዩ እኮ ኣለዉ። ግን ነዚ ነገራት እዚ ነስተውዕለሉ ዲና? ኣይነስተውዕለሉ ኢና። ሄኖክ እንድሕር ሸምጢጥኒ ኣነ ንሄኖክ ብኸመይ የርክበሉ? ንመን ረኺበ ንሄኖክ ዘጥቅዖ? እዚታት እዩ ዘሎ። ስለዚ ኣብዚ ናይ ብዙሃን መራኸቢታት እዞም ሃገራውያን ብሕልፊ እቶም ካልኦት ኣየገድሱናን እዮም። ኣየገድሱናን እዮም ክንብል ከለና ኣንጻር ናቶም ስለ ንዓጥቕ ዘለና፣ ወላ ኤርትራውያን ይኹኑ ኣንጻርና እንድሕር ዓጢቖም ንዕኦም ከነፍርስ ጥራሕ እዩ፣ ንዕኦም ከነጥፍእ ጥራሕ እዩ ዘለና። ስለምንታይ ትግራዋይ ከም ዳይናሶር ክጠፍእ ኣለዎ ንብል? ክጠፍእ ስለ ዘለዎ ኣንጻርና ካብ ቀደም ሒዙ ስጋብ ሕጂ ዘሎ ግዜ ወላ ንውሉድ ወለዶ እንዳተሰጋገሩ ከለዉ እቶም ኣብ ማስ ሜድያ ናይ ትግራይ ኣቲና ንስማዓዮ እሞ እንታይ እንታይ እዮም ዝብሉ? ንኤርትራስ ከመይ ዓይነት እዮም ሓሳብ ዝሓስቡላ? ከም ሰባት ክሓስቡና ድዮም ኢልና ንዕኦም እሞ ንርኣዮም። ስለዚ ከኣ ኢና እቲ ንሶም ዝዛረብዎ ስነ ሓሳብ ናቶም ስለ ዘይንቕበሎ ንጥፍኣት ንሕና ስለ ዝኸዱ ከም ዳይናሶር ክጠፍኡ ኣለዎም ንብላ። ኣንበጣ እዮም ነብሶም፣ ዋላ ሕጂ ኣንበጣ ደኣ ይምጻዮ እምበር ኣንበጣ ንኣንበጣ ክበልዖ ከኣ ጸገም የብሉን። እሶም ብንሶም ይተሓጋገዙ። እቶም ኤርትራውያን ግን ዋላ እስከ እቶም ኣውየይቲ ናይ ጽርግያ ንብለኩም፣ ኣውየይቲ ናይ ጽርግያ ምኹኑ ግን ነታ ሃገር ንጽቡቕ ነገር እንተሓጒስኩማ፣ ነታ ሃገር ጽቡቕ ነገር እንድሕር ክትገብሩ ኮንኩም ክንስዕበኩም ንኽእል ኢና። ሓደ ሕማቕ ከምዚ ከማይ እንድሕር ኮይኑ ሰንከፍ ኣተሓሳስባ ዘለዎ፣ ኦይ እዚኦም ከምዚ እንድዮም ኢሉ ክኸይድ ይኽእል እዩ። ግን ኮሎ ጌና ንስኻ ኣንጻር መንግስቲ ወይ ኣንጻር ህዝቢ እንድሕር ትለዓል ኮንካ ወይ ነቲ ህዝቢ ተወጺዑ ኣሎ ትብል ተኾንካ ነቲ ህዝቢ ዝሃንጽ ስነ ሓሳብን ዝሕግዝ ንደኣኻ ትገብር እምበር ትማል ናይ ኮቪድ 19 ንህግደፍ እዮም ዝሕግዝዎ ዘለዉ ትብል ነርካስ ሎሚ ንወያነ እንዳሓገዝካስ ከመይ ጌርካ ኸ ንዓና ትቋጻጸር ወይ ከመይ ጌርካ ኸ ነቲ ሃገራዊ ይኮነን እዚ ንእስያስ ከታቲ ትብል? እስያስ ዝታተ ሰብኣይ እዩ። ስለዚ ጓልና ኹን ወድና ኹን ሰብኣይና ኹን ሰበይትና ኹን ሕጂ ኸማን ዕማም ዝጽበየና ነዊሕ ስለ ዝኾነ ሃገራዊ ንቕሓትና ሃኒጽና መንእሰያትና ሃኒጽና ኣብ ዕላማና ደው ተልና እዩ ዝሓሸ። ኮምሻደይ ሓንኩለኒ ምባል ትግራይ ከይጠፍኡ ወይ እዞም ጸበል ናይ ትግራይ ኣቢሎም መኻዕበቲ ጅቦም ዝጎይና ዝገብሩ ዘለዉ ከይጠፍኡ ከምዚ ናይ ገሊኦም ሕጂ ዝቁልቀሉ ዘለዉ ጌና ክቁልቀሉ እዮም፣ ጌና ከዓ ክጠፍኡ ስለ ዝኾኑ ንመጀመርያ ነዚኦም ነጥፍእ፣ ድሕሪኡ ኣብ ውሽጥና ዘሎ ታሽሙ ከዓ ንግበር። ብሕልፊ ብሕልፊ እቶም መራሕቲ ሜዳ እዚኣ ኣዝየ ዝዛረበላ ዘለኹ እያ። የቐንየለይ ሄኖጋ። እንኬዋ ደብርሃ፣ ኣነ እውን ኣመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣመስግነካ። ቀኒለይ ቀኒለይ። መርሓባ። መርሓባ መርሓባ። ሕራይ ካልኦት እውን እንተለኹም ንዓኹም ስለ ዝኾነት ቀዳምነት። ኦኬ ኦኬ። ሳሐሊኖ ተኽሊኖ፣ ሳሐሊኖ ተኽሊኖ፣ ሳሐሊኖ ተኽሊኖ። ሄሎ መርሓባ ሳሐል፣ ከመይ ኣምሲኻ? ሄሎ። ጽቡቕ ጽቡቕ። ዓወል ድምፂ። እወ እወ ኣብ መስመር እየ ዘለኹ፣ ድምፂ ወስኸላ። ጽቡቕ ጽቡቕ መደብ እያ ምፅእያ ዘላ። መርሓባ ቀጽል ሓቢቢ። ሕጂ እቲ ቀንዲ ዘሎ ጸገም ንጸላኢኻ ኣቕሊልካ ምርኣይ። እንታይ ኣሎ ሕጂ ብዙሓት እንታይ ይብሉ፣ ወያነ ጠፊኡ፣ ወያነ መይቱ። ሓደ እቲኦም ከምዚ ዝብሉ ኣብ ውሽጥና ኮይኖም ከምዚ ዝገብሩ ዘለዉ ሰባት እንላለዮም ኣለና። እዚኦም እቲኦም ቀንዲ መሳርሒ ናይ ወያነ እዮም። መገራህቲ ኣብ ውሽጢ ኮይኖም ህዝቢ ፋሕ እንዳበሉ ማይሲ የብሉን እንዳበሉ ናይ ህዝቢ ዘዳኽሙ። ኣብዚ ከነስምረሉ ይግባእ። ካልእ ኣብዚ ናይ ሃገራውያን ኢና ዝብሉ ኤርትራዊ እንተኾይኑ ክቃወም እኳ መሰሉ፣ ኣይትቃወም ዝበሎ የለን። ክትመልሶ ከተረድኦ እዩ ዘለካ እምበር ከጥፍኣካ እያ፣ ክቐትለካ እያ፣ ከዕርበካ እያ፣ ተድያ ዳሞ ምስ ወያነ ኣይኮነን ምስ ካልእ ኮይኑ እውን ከዕርበካ እኳ ስኻ ከቢድ እዩ። ስለዚ ከምዚ ዓይነት ኣተሓሳስባ ዘለዎ ሃገራውያን ክትብል ብጣዕሚ የጸግም እዩ። ሃገራዊስ ንወዲ ሃገር ከጥፍእ ኢሉ ላዕሊ ታሕትን ኣይብልን። ክረድኦ ክጽዕር ኣሎ። ዝኾነ ጉድኣት ዝተፈላለየ ኮይኑ ከይምስኻ ጥንቀቕ ኣሎ እምበር ከጥፍኣካ እንድሕር ትብሎ ኮይንካ ንሱ እውን ከጥፍኣካ እኳ ክእል ቀሊል እኳ ኣይኮነን። ስለዚ እቲ ሃገራውያን ዝብሉ እዚ ቁሩብ እቲ ኣተሓሳስባ ከተረድኦ ክትክእል ኣለካ። ካልኣይ ሎም ብሩህ ኮይኑ ናበይ ገጾም ይኸዱ ኣለዉ? ዝኾነ ሓይሊ ኣንጻር ኤርትራ ዝኸይድ ሓይሊ ኣበይ ገጹ ይኸይድ ኣሎ እንተልና ርዱእ እዩ፣ ኣኪቡ እዩ። ሕጂ ኣብ ሓደ ዳይሬክሽን እዩ ዝመስል ዘሎ። ካልኣይ ዳይሬክሽን እውን ኣላ። ንሳ ግን ክንደየናይ እዚኣ ናይ ትግራይ ዘላ ዳይሬክሽን እዩ በርቲዑ ዘሎ። ብኣይ ዝንቀሳቐስ ብዙሕ ተስፋ ትገብረላ ዘሎ። እዚኣ ናይ ሱዳን ዳይሬክሽን እውን ኣለዉ እንድዮም፣ ሱዳን ኮይኖም ብዙሕ ዘብሉ ኣለዉ። እዛ ዳይሬክሽን እዚኣ እውን ኣላ። ስለዚ እንታይ ኢኻ ክትገብር ዘለካ? ከመይ ጌርካ ኢኻ ግዳይ ናይዚ ከይኮኑ መንእሰያትካ ክትኣሊ ዘለካ እንተ ኢልካ፣ እንዳፈራራሕካ ኣይኮነን። ምፍርራሕ ደኣ እሞ ክንደይ ሰብ ተርኢ እንድዩ። ኣብ ደገ እኳ ተርኢ። ክንደይ ሰብ ተፈራርሕ ነይሩ፣ ክንደይ ሰብ ዝተፈላለየ ስራሓት ክፍጽመሉ ነይሩ። ክዕወት ኣይከኣለን ግን። ስለዚ እቲ ሃገራዊስ ኣብ ፍትሓዊ፣ ኣብ ክሳይ ገጽና ክንደፍኦ ኣለና እምበር፣ ኣብ ግጭታዊ ባዕልና ብዙሓት ሃገራውያን ትሪኦም ነቲ ጉዳይ ካብ ወያነ ንላዕሊ የራስሙ። ነቲ ዜጋ፣ ነቲ ኣነ ክቃወም እየ ዝብል ኣብ ክንዲ ክቃወም መሰል ኣለዎ። መሰሉ ክንዲ ቀስ ኢልካ ብኸመይ ከም ከተረድኦ ትፍትን፣ መሊስካ እንድሕር ክሳብ ኣቢልካሉ ንስኻ ኢኻ ወያነ ትኾን ዘለኻ ማለት እዩ። ሽም ሃገራዊ ከም ወያነ ኮይንካ ትሰርሕ ኣለኻ፣ ኣብ ውሽጢ ኮይንካ ማለት እዩ። ስለዚ ኣብዚ ብዙሕ ጉድለታት ክረአ ጸኒሑ እዩ። ብዙሓት ሃገራውያን ኢና ዝብሉ ነቲ መንእሰይ ክዋግእዎ ጸኒሖም እዮም። ቀንዲ ሃገራውያን እዮም ክዋግእዎ ጸኒሖም። መዓት መንእሰያት እዮም ከምዚ ኢሎምና፣ ከምዚ ገይሮምና፣ ከምዚ ተበልናዮምሲ፣ ከምዚ ኢሎምና፣ እዚኦም እንታይ ችቦም ጥራዮም፣ ንኦም ረብሓ ጥራዮም ዝሓስቡ ዝብሉ መዓት ኢኻ ትሰምዕ። ስለዚ ዓቢ ጉድለት ኣለና። ሓንቲ ግዜ ተቃዊሙ ኢልካ ኣይኮንካን ኣብ ፍርዲ፣ ኣብ ሕምቓት ትሓስበሉ። ከተረድኦ ክትክእል ኣለካ። ኤርትራዊ ተኮይኑ እኳ ከም ዘይጭከነልካ ፍለጥ። ስነ ሓሳብ ኣብ ማስ ሜድያታት ወፂኡ ዝተፈላለዩ ድላዩ ክዛረብ ይኽእል። ብዙሕ እውን ከብል ይኽእል እዩ፣ ግን ንኡ እውን ቀስ ኢልካ ብኸምኡ ከተብሎ ኣለካ እምበር ብዙሕ ክነጥፍኦም ከነብሎም እዚ ፍትሓዊ ኣይኮነን እየ ዝብል። ኦኬ። እዚኦም ሃገራውያን ንብል ነብሎ ኣለና ማለት እዩ። ስለዚ እቲ ዳይሬክሽን ሕጂ ንጹር እዩ። ካብዚ እኒኦ ንጹር እዩ። ወገን ኣበይ ገጹ ከይዱ ኣሎ፣ እቲ ኣንጻር ኤርትራ ዝጸንሐ ሓይሊ ኣበይ ኣንፈቱ ፍሉጥ ኮይኑ። ስለዚ ነዚ ኣንፈት እዚ ሂብካ ኣሎ። ከመይ ገይሩ ናትካ ዜጋታት ኣብቲ ኣንፈት ኮይኖም ብዙሕ ጉድኣታት ከይወርዶም ኩልኻ ክትጽዕር ኣለካ ማለት እዩ። እምበር፣ ኦኬ፣ ታንክ ዩ። ዝበሃል ጸንሐ፣ እቶም ንቕተሎም ገለ መለ እዚ ኣይሰርሕን። ተቐባልነት የብሉን። ካልኣይ፣ ኣብ ገለ ገለ ሃገራውያን ትብሎም፣ በቃ ወያነ ዓጋመ ኢልካ ተጸሪፍካስ ሃገራዊ ትኸውን። ሰዓት ሕጂ ንሪኦም እና ብዙሓት ኣብነታት ወላ ንርአ፣ ክንደይ ዓመታት ኣንጻር ህዝቢ ኤርትራ ከርተት ዝበሉ፣ ዝተሓለሎም ምዃን ምስ ኣበዮም፣ ዋ፣ ኣብዚኣ ባላ ሓንቲ ሜላ ወያነ ኢልና ንጽረፍ እሞ፣ ሽዑ ህዝቢ ኤርትራ ንዕረቕ ኢና ኢሎም ክንደይ ወያነ ወያነ ኢሎም ክዛረቡ ንሪኦም ኣለና። ዝገብርዎ ብውሽጢ ውሽጥን እቲ ምስ ወያነ ዝገብርዎ ነበሩ ግን ብኸምኡ ዝሽርፍ ኣይኮነን። ስለዚ ወያነ ዝበለ እውን ሃገራዊ ኢልና ንቆጽሮ ኣለና። ኣብ ውሽጥኻ ኸኣ ክንደይ እያ? ሎምሲ ናብ ዓጋመ ኢልካ ንሓደ ኣቢልካስ ሃገራዊ ትቑጸረሉ ግዜ ገጽና እውን ንሓስብ ኣለና ማለት እዩ፣ ሃገራውያን። ስለዚ ከየብዝሓልኩም፣ ማራ ፍሌክሲብል ዓይነት። ታንክ ዩ። ኣመስግናካ ሳሓሊኖ፣ ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ቀኒለይ። ታንክ ዩ። ኣራይ። ካልኦት እውን ኣለኹም መስለኒ። ኦኬ። ኣሕመድ። ኣሕመድ። ሄሎ ዮናታን። መርሓባ ኣሕመድ፣ ከመይ ኣምሲኻ? ከመይ ኣምሲኻ? ደሓን ዲኻ? ሰላም እዩ፣ ሰላም። ኣሕመድ ዲ ሓቀይ ዓረብ መቸም ምንባብ ለሚደ እየ። ከለምደካ እየ፣ ከለምደካ እየ፣ ጸገም። ከይደያ እንዲ ኣሕመድ ዲኻ እንዲ ምፀያ እንዲ ኣላግብ ኣላግብ ኣቢለ። ከላስ፣ ከላስ፣ ተላሚድካ ዲኻ? እንታይ ተሪፉካ? ከላስ፣ በቃ ኣጅምር ኣቢለ ሓ ኣላ እማ ምስኣ ተላጊባ በቃ ድ በቃ ኣሕመድ። ኣሕመድ፣ ከላ። ከመይ ደሓን ድዩ? ሰላም ድዩ? ሰላም እዩ ሓቢቢ፣ ኣላ ሰላም። ሰላም እዩ፣ ሰላም። እንታይ ድዩ መሲልካ? ኖ፣ ኖ፣ ሕጂ ዝቕድመይ ክዛረብ ዝጸንሐ ጽቡቕ ኣዘራርባ ዋላ ይዛረብ ነይሩ እንድዩ። ሕጂ ዝተፈላለየ ኩሉ ግዜ ኤርትራውያን ናይ ምድንጋጽ እንታይ ሽሙ ኣለና፣ ከምዚ እዚኦም ክኾኑ ገለ። ንሕና 70,000 ክገፉና ከለዉ፣ ኣነ ሕጂ ኣይትሓዘለይ፣ ኣነ ዮናታን፣ ኣነ ኣይድንግጽን እየ ነዞም ሰባት እዚኦም። ነዞም ወያነ ዝበሃሉ ሰባት፣ ድምፅን ታሽሙን ነደ ፈቲኻ ንሓፍትና ጸሊእካ ዝበሃል ነገር የለን። ብናተይ ኣተሓሳስባ ኣይከይድን። ሰብ ነናቱ ተሓሳስባ ኣለዎ። ትማሊ 100,000 ክስጎጉ ከለዉ ሲ ኣበይ ነርካ ኢልካ ተሓቲትካዮ፣ እዚ ኩሉ ህዝቢ ኤርትራ ሕጂ ኣንበጣ ዶ መፅዎም፣ ገብርኤል ዶ መፅዎም ኢሉ ድንግፅ ዘሎ ሲ ኣበይ ኢሉ ይሓትት? ንምንታይ እዩ ንሕና ክልተ ግዜ ሰለስተ ግዜ ክትውቃዕ ኢልካ ትፅበ? እንደገና ንምንታይ ኢኻ ትሓስብ? ናይ ክትድንግፀሎም ኮንካ እስኻ ጠቕሊልካ ከይናኦም ደንግፅ። ክትድንግፅ እንድሕር ደሊኻ ኣብኡ ከይድካ ደንግፅ፣ ኣባና መፂኻ ኣይትደንግፅ። ዝተሃርመ፣ ዝተቆስለ፣ ዝተጎድአ ሰብ 90% ኣሎ ኤርትራ። ተረዲእካ ኣሎ? እዋ። ሕጂ እስኻ ቁስሊ ናቶም ገዲፍካ ቁስሊ ናይ እንዳማቶም ክትገብር ኢልካ ንምንታይ ኢኻ ንዓይ ትሰዕረለይ? እንድሕር ክትከይድ ደሊኻ ኺድ ናብኦም ኪድ። ክትሕግዞም ደሊኻ ሓግዝ። በስ ንዓይ ኣይትምፀኒ። ንሕና ከምዚ ኢና፣ ንሕና ከምዚ ኢና፣ ንሕና እንደይሓገዝና እምበር፣ ንሕና እንደይበልና ኢልካ ንሓንጎሶም ምፅባፅ ጽቡቅ ኣይኮነን። ኣድሊኩም ክትሕግዞም ሓግዞም ንዕንቶም። ድሕሪ ብፅሕኩም ኮይኖም ሓግዞም። ንሕና ግን ኣይንሕግዞም ኢና። ንሕና ዝቆሰሉ ህዝቢ ኣለውና። ዝተቆጥቀጡ ህዝቢ ኣለውና። ንዕኦም ዘይንሕግዝ እንታይ ኢና ነቶም ሰባት እዚኦም? ኦኬ፣ በዚ እየ ክብለካ ደሊ። እዚ ኢሎም ምልማፅ ተትገድፎ ማሕሸና። Thank you። ሕጂ በዚ ሓፈትዮም። እዋ፣ ምስኪን ግን ምባስ ኣይተድልን ኢና። ኖ፣ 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 ኖ። ኣነ ዮናታን ኣይትሓዘለይ። ኣነ ትማሊ ሰብ፣ ኣነ ካብቶም ተሰበኩ ሓደ ክኸውን ይኽእል እዩ። ቁስሊ ዝቁስል ናይ እንዳማ ገለ ድካ ቁስሊ ናትካ ትዕልል እንድሕር እኒ ሓደ፣ እንድሕር ሓደ ክትኮን ኩልካስ ኣበይ ነይሩ እዚ ሓደ ዘይበለና ካብ ከት ገዛ ኣንጠልጢሉ ክኸውን ከሎ እንታይ ድዩ ይዛረብ ዳሙ? ምድጋፍ ዝበሃል ነገር የለን። እሰው በታ ደኣትዎም ንሕና ኣንበጣ ሓፍ ኣቢልና ኮልና ነምፅና ኣለና። እዚ ናይ እግዚኣብሔር ጉዳይ እዩ። ከምቲ ደምፀሎም ከዓ የቕልለሎም ኢና ጥራይ ኢና። ንሕና ንሕግዞ ነገር የብልና፣ ዋላ ተሓግዞ፣ ሓግዞ። ኣነ ክሕግዝ እየ ዝበለ ከዓ እንህለዎ ፈረስ እንህለ ገደም ይሓግዞ፣ ኣይፀገምና። ኦኬ። ግን ይሓገዝካ ዶ፣ ክስቲ ዘይገበርካ ዶ፣ ከምዚ ኣሕዋትና እዮም፣ ከምዚ ዝበሃል ነገር ግን ኣብ ሓንጎለይ ኣይሰርሕን እያ። ኦኬ፣ thank you። Thank you። መስግነካ ኣሕመድ። ሽኩረን ሓቢባ። ሽኩረን፣ መርሓባ። ኦኬ። ካልእ እንተለኹም ከማን ክበኩም እኽእል እየ፣ ግን ስጋብ ሕጂ ሃይ ዝበለ የለን። ከምዚ እየ ኸዓ ዝደሊ። ምኽንያቱ እቲ መደብ ናትና ኩሉ ክሳተፎ ኣለዎ። ናፃ ማይ ክበሃል ከሎ እታ ሰዓት ምናልባት ሓንቲ ሰዓት ስለ ዝኾነት ትሓፅር እያ። ሓደ ሓደ ግዜ ሓቅኹም እዮም፣ ኣነ ነብሰይ ነቕፎ እየ። ንምንታይ ኢና ግን ሓንቲ ሰዓት ንምንታይ ኢና ጌርናዮ? እቲ ክመሓላለፍ ዘለዎ መልእኽቲ ሕፅር ዝበለ ፅፍፍ ዝበለ ክኸውን። ሕጂ እንድሕር ርኢኻዮ ነዊሕ እንድሕር ኮይኑ እንታይ እዩ? ዕላል ድዩ? ፀወታ ድዩ? ሰሓቕ ድዩ? ጆክ ድዩ? ከምዚ ምሽ ኣሎ ምዕረብ ፀሓይ ክኾነካ ባህ ክብላስ ዱባ ፅባሕ ኣላ ክኸውን እንድሕር ሰዓታት ነዊሕ ማለት እዩ። ሕጂ እቲ ሕፅር ዝበለ ንኹላና ደኺምና ንውዕል ስለ ዝኾንና እቲ መልእኽቲ ግን ብሕፅር ዝበለ ክነመሓላልፎ ስለ ንደሊ ናይ ሓደ ሰዓት ፕሮግራም እዩ። ሕጂ ከምዚ ሎሚ ምሸት ዝተሳተፍኩሞ ግን ኣዝየ የመስግነኩም። ምናልባት ሕጂ ኩሉ ግዜ ናፃ ማይክ ክንብል ከለና ህልው ኩነታት ከምዚ ሕጂ ክንብሎ ዝፀናሕና እዩ። ሕጂ ኣነ ኸዓ ናፃ ማይክ ስለ ዝኾነ ፈኒ ክገድፎ እየ። ናበይ ገፀ ክኸይድ ከዓ ሕጂ ናተይ ምናልባት ካብቲ ናታትኩም ርእይቶ ሕጂ ሃገራዊ ሚድያ ክበሃል ከሎ እንታይ እዩ? ንሃገር ዝጠቅም ክሰርሕ ኣሎ። ሕጂ መብዛሕትኡ እንድሕር ርኢኻ ሃገራዊ ሚድያ ንብሎ ግን እቲ ሓደ ክፀርፍ ውዕል፣ እቲ ሓንቲ ክትፀርፍ ትውዕል፣ እቲ ሓንቲ ክትፀርፍ ትውዕል እንድሕር ኮይኑ እዚ ሃገራዊ ሚድያ ኣይኮነን፣ ውልቃዊ ሚድያ ይበሃል። እዚ እንታይ እዚ ሕጂ ምስ ሃገር ምስ ህዝቢ ዘተኣሳስር የለን። ጓል እዚኣ ወዲ እዚኣ፣ ጓል እዚኣ ወዲ እዚኣ፣ ጓል እዚኣ ወዲ እዚኣ። እዚ ሕጂ እንታይ እዩ? ሾው ይበሃል። ናይ በይንኻ፣ ናይ በይንኻ ማለት ሕጂ ሓንቲ ቅድሚ ኣብ ካልእ ኣርእስተ ምእታው ሓንቲ ነዚ ኩሉ ህዝቢ ከመሓላልፈሉ ዝደሊ ሸር ወይ ከዓ ኣናውንስሜንት እንታይ ማለት እዩ? ንፈልጦ ዶ ትርጉሙ? ምኽንያቱ ሸር እንድሕር ኮይኑ ነቲ ዝደለኻዮ ኣገዳሲ መልእኽቲ ክሓልፍ ኣለዎ ትብሎ። ፓብሊክ እንድሕር ክትዝርግሖ ኾንካ ክሓልፍ ኣለዎ፣ ሰብ ክፈልጦ ኣለዎ ትብሎ ማለት እዩ። ሕጂ መን እዩ? እቲ ሃገራዊ ነቲ ሃገራዊ ጥራይ ከመሓላልፎ ደሎ ወይ ከዓ ብመንፅር ናትካ ዘሎ እንተዘይኮይኑ፣ ንሕና እንታይ ኮይኑ ኣሎ መስለኩም? ንሓደ ዘይረብሕ ሰብ ከም ዝረብሕ ጌርካ 24 ብዛዕባኡ ምውዓል ማለት እዩ። እቲ ነቐፈታ ናተይ እዩ። ንሓንቲ ዘይትረብሕ ጓሓፍ 24 ሽማ ላዕሊ ትሰቕሎ። በጋሚን ዶ ትሓድር እኮ እያ፣ መን እያ፣ ጓል መን እያ ዘይፈልጣ ሰብ ባዕልኹም ሆ፣ ሆ፣ ሆ። ሕጂ ሰብ እንዳሞተ ክኸይድ ክጅምር ከሎ ኣብ ዘይከውን፣ ኣብ ዘይረብሕ ሸርን ምስማዕን እዩ ዝፈቱ። ሰብ ምማት እንድሕር ጀሚሩ ሓንጎሉ፣ ሰብ ሕጂ ኩላህና እኮ ነናትና ኣለና እኮ። ክንደይ ካብ ሚእትና ጥዑያት ሕጂ ነናትና መዐቀኒ ኣለና። ኩሉ ሰብ ጽሉል እዩ። እናሕፈረና ተዘይኮይንና። ንምንታይ? ኣብ ዘይረብሕ ሙሉእ መዓልቲ ጸርፊሲ 3000 4000 ትሪኦ። እዚ ሕጂ ምልክት ናይ ምንታይ? ምልክት ናይ ዕብዳን። ምልክት ናይ ሞት ሓንጎል እዩ። ኣነ ወርቃዊ ግዜ ክጥቀመሉ እንድሕር ኮይነ፣ ንዓይ ክጠቕመኒ ኣለዎ ቅድም፣ ክመሃረሉ ኣለኒ። ኮፍ ኢለ እንድሕር ኮይነ፣ ንክስሕቕ ኢለ ወይ ስቕ ኢልካ ዝጻረፉ ኣለዉ ኢለ እንድሕር ኣብቲ ግዜ ተሕልፎ ኮይነ፣ ሕጂ ሓደ ካብቲ ቀስ እንዳበለ ሞት ዝቐትል፣ ቀስ ኣቢሉ ዝቐትል ሞት እንታይ እዩ? ስደት እዩ። ስደት ከኣ እንታይ እዩ? ኣብ ሕሜታን ኣብ ወረን የብዝሓካ ማለት እዩ። ሕጂ መብዛሕትኡ እንድሕር ርኢኻ ሰብ ኣብቲ ቁም ነገር ኩሉ ግዜ ውሑድ እዩ። ከምዚ ንበሎ ንቤተ ክርስቲያን ወይ ንመስጊድ ዝኸይድን ወይ ከኣ ንዲስኮ ዝኸይድን በሎ። ዲስኮ ናይ ዕቡዳት ስለ ዝኾነ 3000 ኣብ ሓደ ዲስኮ ሓድሩ፣ እቲ ናይ ነብሲ ናይ ህይወት ከኣ 100 200 ኣይትረክብን ኢኻን። ልክዕ ኣብዚ ሶሻል ሚድያ እንተሪኢኻዮ ኣብቲ ናይ ህውተታን ናይ ዕብዳንን ናይ ጸርፍን ናይ ጸለመን ጓል እዚኣ ወዲ እዚኣን ሰብ ምልእ ኢሉ ትሪኦ ሕጂ። ሕጂ እንታይ እዚ? እቲ ሰብ ኣይኮነን ተጸሊሉ፣ እቲ ነቲ ጽሉል ዝከታተል ዘሎ ወይ እታ ሰብ ኣይኮነትን ተጸሊላ፣ ነታ ጽልልቲ ዝከታተል ዘሎ እዩ ጽሉል። ነቲ ዘይከውን ነገር ሸር ክትብሎ እንድሕር ትውዕል ኮንካ፣ ገንዘብ ይኽፈሎ እዩ ኣናውንስሜንት እንድሕር ደሊኹም። ኣብ ድረብሕ ሸር ኢኻ ትብል፣ ድሓር ክጸንሓለይ ኢልካ ሸር ትብሎ ኢኻ፣ ክጸንሓልካ ድሓር ኣይክትሰምዖ። ወይ እውን ንብጻይካ ደይበጽሖ ክበጽሖ ቁም ነገር እንተለዎ ማለት እዩ። ዋላ ጽሑፍ ይኹን፣ ዋላ ጽቡቕ ዝኾነ ርእይቶ ኣለዎ ትብሎ፣ ሸር ኢልካ ትጸንሕ እሞ ድሓር ትሰምዖ ብስራሕ ዋላ ተለኻ ማለት እዩ። ሕጂ ንሕና ግን ሓደ ካብቲ ዘረኣያና ኣነ ኩሉ ግዜ ደይተኣረመ ነገር ኣበይ ኣሎ ዘይፈልጦ ሰብ ድረብሕ ደይትረብሕ ድረብሕ ደይረብሕ ሲ ኣብኡ እክብ ኢልኩም ዕጉግ ኢልኩም ንዑ እንዳቆረጽኩም ካ ሸር፣ ንዑ እንዳቆረጽካ ሸር፣ ንዑ እንዳቆረጽካ ሸር፣ ዘይፍለጥ ሰብ ሲ ከተፍልጦ ትጽዕር ማለት እዩ። ድሓነ ጽልልቲ ወ፣ ድሓነ ጽልልቲ ወገን። ሕጂ ሲ ከም ኣብ በዓል ከምታ ድሓነ ትብዋ ዘለኹም በላዒት ውዳቕ ሲ እሳ ንገዛ ርእሳ ጥዕይቲ ዝመስሎ ሰብ ኣሎ። ጥዑይ ሰብ እኮ ዝዛረቦ ፈልጥ፣ ዝኸዶ ፈልጥ፣ ዝኣምነሉ ፈልጥ እዩ እኮ። ጥዑይ ዝመስለኩም ሰብ ኣሎ። ምስ ጽሉል ግን ኣይጽልን እያ። ትግርኛ ስለ ዝተዛረበት ሕጂ ጥዕይቲ ዝመስለኩም ኣሎ። ኣእምሮ ዘለዎ ሰብ እምነት ኣለዎ፣ ዝዛረቦ ፈልጥ እዩ። እምነት ናይ ኩሉ ኻይ መትከል ዘለዎ ሰብ ኣሎ። ሕጂ ኣእምሮ ዘይብሉ ተኾይኑ ፀሓይ ተበሪቓ ምስታ ፀሓይ ኸይድ፣ ጸልማት ተኾይና ኸዓ በቲ ገደል ጸድፍ፣ ኣእምሮ የለን። ሕጂ እንተሪኢኹሞ ጥራይ ኣብዚ ዓመት እዚ ሓሙሽተ ሃይማኖት፣ ኣርባዕተ ሃይማኖት። እንታይ እዩ እዚ ሕጂ? ምልክት ናይ ምንታይ እዩ እዚ? ምልክት ዕብዳን። ዕብድቲ እንተዘይትኸውን፣ ኣእምሮ ኣስሒታ እንተዝኸውን ክትድንግጹላ ግባእኩም። ምሽ ዶ ንዓኣ ከም ሰብ ቆጺርኩም ንዓ ሸር ክትገብሩላ ገለ እዚኣ ትድንግጹላ። ክንደይ ሰብ እኮ ኣለዉ ሕክምና ዘድልዮም ግን ሕሙማት ምዃኖም ሰብ ዘይፈልጦም። ስለ ዝተዛረበት ሕጂ ጥዕይቲ ዝመስሎም ንዓ ከምዚ ንዓ ከምዚ። እሳ ሕጂ ሎማዓንቲ ዝተዛረበቶ ጽባሕ ኣይደግሞን እዩ። ጥዑይ ሰብ ከምኡ ኣይኮነን። ንዓይ ሄኖክ ሎማዓንቲ ዘሕፍረኒ ዘረባ ይዛረብኒ። ንምንታይ ጽባሕ ንግሆ ክመጽእ እዩ። ሎማዓንቲ እንድሕር ንታደሰ ክጸርፎ ውዒለ፣ ታደሰ ደኣ እቲ ቀንዲ ሚልዮን ምስኡ እንታይ ባእሲ ኣለኒ? እቲ ናይ ጽባሕ ኣምጽእ ኣቢሎም ከዓ ምስ ናይ ጽባሕ ተሪኢኻ መን እዩ እዚ? ምኽንያቱ ሎሚ ዝተዛረብካዮ ጽባሕ እንድሕር ዘይትደግሞ ኮንካ ሕጂ ምልክት ናይ ሞት እዩ። ኩሉ ሰብ ስለ ዝተዛረበ ጽላለ ዝተፈላለየ ዓይነት ዲግሪታት ኣሎ። 100 ካብ 100 ዝተጻለለ ኣሎ፣ 30 ካብ 100 ዝተጸለለ ኣሎ፣ 40 ካብ 100 ዝተጸለለ ኣሎ። እቲ ጽላለ ይፈላለ። ድሓር ዝኾነ ዘርኢ ዓሌት ናይ ትግራይ ዘሎ ጥዑይ ዝበሃል ኣእምሮ ዘሎ ሰብ የለን። ዝኾነ ዘርኢ ናይ ዓጋመ ዘሎ ብመንነት ቅልውላው ስለ ዘሳቐ ኩሉ ግዜ እቲ ስቓይ ናቱ እንታይ እዩ? መርገጺ ዝበሃል የብሉን። ሓንሳእ ኤርትራዊ ክኸውን ደሊ፣ ሓንሳእ ናዕምራይ ክኸውን ደሊ፣ ሓንሳእ ሕዳርባይ ክኸውን ደሊ፣ ሓንሳእ ጭል ዝበለ ወዲ ዓድዋ ወዲ ተንቤን ክኸውን ደሊ፣ መርገጺ የብሎም። ሕጂ ኣብዚ እቲ ሸር ዝበሃል መጀመርያ ክንፈልጦ ዝግባኣና ኣየና ሸር ንብል ዘለና። ካልኣይ ወርቃዊ ግዜና ነፍሲ ወከፍ ኤርትራዊ መጽሓፍ ምንባብ ንፍቶ። ወይከ ክትመሃር እንድሕር ደሊኻ ኣለካ ናይ በዓል ፍላስፋ ወዲ ኤፍሬም፣ ናይ በዓል ፍላስፋ ወዲ ኣፎም ኣለካ፣ ወይ ካልኦት ካድራት እውን ናትና ኣለውና። ኣብ ዩቱብ እቶ ተጠቐመሉ፣ ተመሃር። ግዜኻ ኣብ ደይጠቅም ሕሜትን ጸርፍን ኣይትውዓል መንእሰይ። እዚ እቲ ምልክት ናይ ሞት እዩ። ዘሕዝነካ ስደት እንታይ እዩ? ቀስ ኣቢሉ ዝቐትል መድሃኒት እየ ዝብል ኣነ። እወ ከምኡ እየ ዝጥቀመሉ። ናተይ ጭርሖ እዩ። ሓቅኻ እዩ። ኣነ ትማሊ ክመጽእ ከለኹን ሎምን ሓደ ኣይኮንኩን ዘለኹ። ሓንጎለይ ሓደ መጽሓፍ ወዲአ ክውዕል እኽእል እየ ምንባብ። ሕጂ ግን ርብዒ ኣይኮንኩን። ንምንታይ? ሓንጎለይ ይመውት ኣሎ ማለት እዩ። ብኸምኡ እየ ድግምግሞ። ምንባብ ዝፈቱ ነበርኩ፣ ምስማዕ እፈቱ ኸውን። ምኽንያቱ ክጽሕፍ ዋላ ነዛ ክልተ ፊደል ክጽሕፍ ዘይደሊ ሰብ ኣሎ። ጭር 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 ኣቢሉ ድውለልካ። ከመይ ደልየካ ኣለኹ እሞ ከምዚኣን ከምዚኣን ክንዲ ደመሓላልፈልካ ምድዋል ጥራይ። እዚ እንታይ እዩ? ምልክት ናይ ሞት እዩ። ሞት መጸካ ኣሎ። ሓንጎልካ ሕጂ ቀስ እንዳለ መውት ኣሎ። ብሓንቲ መዓልቲ ኣይኮነን ስእሉ ዝመውት ሓንጎል። ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ ዓቃል ዝነበረ መንጸርጸሪ ክኸውን ማለት እዩ። ለባም ዝነበረ ዓሻ ክኸውን። ኩሉ ነገር ክገብር እየ ዝብል ነበረ፣ ጥራይ ምንጽርጻር ዝመጽእ። ሕጂ ከመይ ኣለኻ ደሓን ደለኻ፣ ከመይ ኣለኻ ደሓን ደለኻ ትብል ዘይክእል ሰብ ኣሎ ሎሚ። ንምንታይ እዚ ሕጂ? እቲ ቀስ ኣቢሉ ዝቐትል መድሃኒት ይመጽእ ስለ ዘሎ። እዚ ኸ ብምንታይ ኢና ክንትኮ? መድሃኒት ኣለዎ። ሓንጎልካ ኣብ ዘይከውን ግዜኻ፣ ወርቃዊ ግዜኻ ኣይተጥፋእ እዩ። ነፍሲ ወከፍ ኤርትራዊ መምጽኢ ዕላምኡ እንድሕር ፈሊጡ፣ ዋላ እቲ ሃገራዊ እየ ድብል። ሃገር፣ ሃገር ተወቂጥካ ኣይኮነን ሃገር፣ ሃገር ዝበሃል። ንሃገር ዝጠቅም ሓሳብ ከተምጽእ ኣለካ። ኣብ ሃገራዊ ሚድያ ስቕልካ ዱድ ኢልካ ምእካብ ኣይኮነን። እቲ ድምህር ዘሎ ሰብ ወይ እቲ ድመሃር ዘሎኻ እንታይ ኢኻ ትመሃር ዘለኻ ፍለጦ ቅድም። ንዓኻ ክጠቕመካ ድኽእል ክኸውን ኣሎ። ጓልና ወድና። ከም ናይ ዘዋሪት ሰበይቲ ዋንጫ ስቕልካ ገዛ ገዛ ከድካ ማዕጾ ምኹሕኳሕ ኣይኮነን። ንዓኻ ክጠቕመካ ዘይክእል ተኾይኑ ኣብ ገዛኻ ክጠቕመካ ኣሎ። ንዓኻ ኣብ ገዛኻ ዘይብልካ ተኾንካ ኣብ ዩቱብ እቶ። ሃገር ብኸመይ መጽያ ክትፈልጥ? ኤርትራዊ ኢኻ፣ ኤርትራዊ ምዃንካ እንታይ እንታይ ሓበን ኣለካ? ኣበይ? እቶ። መዓት ፍላስፋታት ኣለዉ። ተደሊኻ ኣብ ጎጉል ኣቲኻ ተምሃር። እዚ ንሕና ነምጽኦ ዘለና ግን ማስ ሜድያ ንገዛ ርእሱ ሓደ ክመሃዝ ከሎ ናቱ ኣወንታ ኣሎ፣ ናቱ ኸኣ ኣሉታ ኣሎ። ጥቕሚ ኣሎ፣ ጉድኣት ከኣ ኣሎ። እቶም ዝጥቀሙሉ ተጠቒሞምሉ እዮም ዝኸዱ። እቶም ዘይንጥቀመሉ ሰባት ግን ኣብ ሕሜታን ኣብ ወረን ጥራይ ጸሓይ ነዕርበሉ። ክስቶ ኣሎ ክንድስቶ ከምዚ ንበሃል። ክስቶ ንክስቶ ጸርፋ ኣሎ፣ ኣብኡ እንዲና ኣምሲና። ክስቶ ንክስቶ ጸርፋ ኣላ፣ ኣብኡ እንዲና ኣምሲና። ክስቶ ኸኣ ከምዚ ትብል ኣላ። እንታይ እሞ ክጠቕመካ ንዓኻ? ጓል እዚኣ ወዲ እዚኣ ኢሉ። ጓል እዚኣ ወዲ እዚኣ ወዲ እዚ ከምዚ እንታይ እሞ እዚ? እንታይ ኢኻ ክትረኽበሉ ንዓኻ? ስለዚ ሓደ ስቕ ኢልና ምሽ ኣሎ ንክስቶ ክጸርፎ ኢልካ፣ በትርኻ ኣዳሊኻ መጺኻ ንክስቶ ክጸርፎ፣ ጸርፊ ናይ ምንታይ እዩ? ንመን ኢኻ ክትጸርፎ ዘለኻ? ጸርፊ ክትጸርፎ ዝግብኣካ ሓደ ንጹር ኣብዚ ሜድያ ኣንጻርካ ብዘይካ ኣረሜን ተመን ትግራዋይ ዝበሃል የብሉን። ጸላኢ ዝበሃል ህዝቢ ኤርትራ ሱዳናዊ ጸላኢና ኣይኮነን። ብሱዳን ተዘሚትና ኣይንፈልጥ፣ ብሱዳን ተጸፊዕና ኣይንፈልጥ፣ ብሱዳን ተቐቲልና ኣይንፈልጥ፣ ምስ ሱዳን መዋእል ዓመት ተዋጊእና ኣይንፈልጥ፣ ምስ የመን ከምኡ፣ ምስ ጅቡቲ ከምኡ፣ ምስ ሶማል ከምኡ፣ ምስ ስዑዲ ዓረብ ከምኡ። ካብ ኦሪት ንፍጠር፣ ካብ በዓል ራእሲ ኣሉላ ዶ፣ ፈረስ ዶ፣ መለኽለኺ ዶ፣ ስዋ ዝበሃል ንህዝቢ ኤርትራ ቀዳማይ ጸላኢኡ ህዝቢ ኤርትራ ሓደ ሰነድ ክሕዞ ዘለዎ ኣብ ሓንጎሉ፣ እቲ ሕጂ ዘሎን እቲ ብሕጂ ዝመጽእን ሰነድ ክንሕዝ እንድሕር ኮይና፣ መን እዩ ፈታዊኻ ቅድም ፍለጥ። ልዕሊ ኩሉ ኸኣ ጸላኢኻ መን ይፍለጥ። ጸላኢኻ ብዘይካ ትግራዋይ ህዝቢ ኤርትራ ጸላኢ የብልናን። ምስ ሱዳን ተመሲሕና ክንድረር ንኽእል፣ ኣብ ገዝኦም ክንድቅስ ንኽእል፣ ኣብ ደገ ዘሎ ዕትሮ ማዮም ክንሰቲ ንኽእል ኢና ሱዳናውያን። ምኽንያትና ምሳና ዝመሳሰል ባህሪ ኣለዎ። ዕትሮ ስትረፍ ኣብ ገዛኦም ቀዲሖም ንዓኻ ጽሩይ ማይ ዘይህቡኻ ህዝቢ ግን ኣሎ። ብስሚ ክቐትሉኻ ለይትን ቀትርን ዝጽዕሩ። እዚ ኩሉ ወራራት ዝሓለፈ እንድሕር ክንደይ ብስሚ ዝጠፍአ ህዝቢ ኣለና። ካብ ራእሲ ኣሉላ ዶ፣ ራእሲ መለኽለኽ ዶ፣ ራእሲ ስዋ ዶ፣ በዓል ፈረስ ዶ፣ በዓል በቕሊ ዶ፣ እዚኦም ኩሎም ዝመሓሉ ዝቐተሉ እዚኦም ተጋሩ እዮም። ብዘይካ ትግራዋይ ኣብ ውሽጥና ኣትዩ ነንሕድሕድና ዘይኮነስ 100 ዓመት ኣብ ኲናት ክንገብር ዝገበረ ትግራዋይ ጥራይ። ልዕሊ ሓደ ዘመን እኮ ኣለና፣ ሓደ ክፍለ ዘመን ኣለና ኣብ ኲናት ጥራይ። ብሰንኪ ተጋሩ ጥራይ። ኖን ብሰንኪ ኣምሓራይ ኦሮሞ ጥራይ ኣይኮነን። ብሰንኪ ትግራዋይ። 800 ኣቦታትና ሓደ እግሮም ሓደ ኢዶም ዝቆረጸ ኣምሓራይ ድዩ? ትግራዋይ እዩ። ልዕሊ 90,000፣ 100,000 ዝኸውን ህዝብና ዝሰጎጎ ትግራዋይ እዩ። ገዛ ገዛ ከይዱ ንብረትና ዝዘመተ ትግራዋይ እዩ። ኣብዚ ማስ ሜድያ መፂኡ ንታሪኽና ክብልል ለይትን ቀትርን ዝግዕር ዘሎ ትግራዋይ እዩ። ንሕና ኣብዚ ሜድያ እንድሕር መፂና ቅድም ክንዛረበሉ ወይ ክንዛረበሉ እንድሕር ኮይና ቅድም ፀላኢና ኢና ክንፈልጥ ዘለና። ኖን ኣብ ዘይከውን ሕንቅል ሕንቅሊተይ ተውዒል ንፀላኢኻ ኣብዚ እንድሕር ርኢኻዮ እሳቶም ደጀን ዶ፣ ደንደን ዶ፣ ሳሕል ዶ፣ ናቕፋ ዶ ኢሎም ኣስማት የውፅኡ። እስኻ ኸ ኣረጋዊ ኢልካ ኣውፂኻ ትፈልጥ? ወይ ጨርቆስ ኢልካ ኣውፂኻ ትፈልጥ? የለን። ነፍሲ ወከፍ ኣብቲ ናቶም ኣቲኻ እንድሕር ርኢኻ ሓደ ኤሪትራዊ ኣይትረክብን ኢኻ በቲ ናቶም ተመሲሉ ዳቱ። የለን ማለት ኣይኮነን ግን በጻብዕ። እሳቶም ነዚ ናትና ታሪኽ ንኽብልሉ ንሕና ተጋሩ ክንምርዖ ኣለና። ሕጂ ከምኡ ትብል ጎስጓስ ኣሎ። ተጋሩ ክንምርዖ ኣለና፣ ኤሪትራውያን ከኣ ተጋሩ ክንምርዖ ኣለና። ንምንታይ? ደመኛታት። መን እዩ ከምኡ ዝብል ዘሎ? ትግራዋይ። መን እዩ? ብምስም መን እዩ? ብስም ኤሪትራዊ። ኤርትራዊ መበቆል ዘለዎ ክኸውን ይኽእል። ኣብ ትግራይ ወቂሎም ትኸውን፣ ኣብ ኤርትራ ወቂሎም ዝዓበዩ ተጋሩ ክኾኑ ይኽእሉ። እዚ ሕጃ ንምንታይ? ታሪኽካ ንምህሳስ ማለት እዩ። ካብ ኣቦታትና ደምጻናዮ ንሕና እንታይ እዩ እንድሕር ኢልና፣ ነቦኻ ኮፍ ኣቢልካ እንተትዕልላ ነዴኻ፣ ቅድም ቀዳድም ንዓኻ ጸላኢኻ መን እዩ እያ ትብለካ። ምሸት ምሸት ላምባዲና ሒዝካ ኺድ ትብለካ ወይ ኣቦኻ ኣዴኻ መን እዩ? ተመን እዩ። ሓለዋ ተጠንቀቕ እንድሕር ኮይኑ ናብዚ ገጽ ወፊሩ ወዳ ተኢሎምኻ፣ ካብ ኣራዊት መን እያ ትፈርሕ? ካብ ኣራዊት ትግራዊት እያ ትፈርሕ ኣደ። ምኽንያቱ ንትግራይ ዝወፈረ ብሰላም ስለ ዘይምለስ። ተጋሩ እንተረኺቦሞ ሰላም ስለ ዘይምለስ ወዳ ወይ ጥሪታ። ኣብ ውሽጥና ኣትዮም ከዓ ንዓና ኤርትራውያን ተመሲሎም ዘይኤርትራውያን። ንኣብነት ሓደ ወዲ ተመስገን ጭሮስ ዝበሃል፣ ተመስገን ጭሮስ ዝበሃል ኣዲኡ ትግራዋይ፣ ኣቦኡ ትግራዋይ፣ ኣብ ኤርትራ ተወሊዱ ዝዓበየ፣ ኣክንዲ የቐንየልና እንታይ ይገብረኩም ኣሎ? ኤርትራዊ ተመሲሉ ሕሰቦ። ቁፅሪ ቴሌፎን ፓብሊክ እንዳገበረ ባዶ ባዶ ደውል፣ ባዶ ባዶ ደውልካ ሸውዓተ ግበር፣ ከምዚ ግበር። ንሕና ደድልየና ዘሎ እቲ እንታይ እሱ ሕጂ እንታይ እዩ? ትግራዋይ እዩ። ትግራዋይ ኮይኑ ጥራሕ ይኩን ኣይኮነን ድዋ ሓላይ ኤርትራ ኮይኑ ሕጂ ትግራዋይ እዩ። ንጹር እዩ። ሓላይ ኤርትራ ትግራዋይ ኣሎ ኢልኩም ትሓስቡ፣ ዋላ እቶም ኣጻደቕቲ ትበሃሉ ወይ ገለ ኢልኩም ትሓስቡ የለን። ናይ ተመስገን ኢልካ ከዓ ሸር ትብሎ መሽካ። ናይ ተመስገን ኢልካ ከዓ ሸር ትብሎ መሽካ። ናይ ተመስገን ኢልካ ሸር ትብሎ መሽካ። ናይ ኣናፊለስ መስኪቶ ሸር ትብሎ መሽካ። ናይ ኣጋዓዝያን፣ መኒኻ ትብሎ ሸር ትብሎ። እዚ እንታይ እዩ እቲ ሸር? ንሕና መጀመርያ ንሕና ኢና ነባዝሖም ዘለና። ኣበይ ከም ዘለዉ ሰብ ዘይፈልጦም ባዕልና ክነፍልጦም ንደሊ። ንሕና መልእኽቲ ክነመሓላልፎ ንደሊ፣ ስምዓዮ። ካብኡ ሰሚዕኻ ንዓኻ ኣመሓላልፍ። መን ምዃኑ ጸላኢኻ ፍለጥ። መን ምዃኑ ንጸላኢኻ እንተፈሊጥካ ግብረ መልሲ ትበሉ ንስኻ። ኖም ንስኻ ከተላልዮ መሊስካ ባዕልኻ ሸር ትብለሉ፣ ጆኻ ትብሎ፣ ከምዚ ትብሎ፣ ገሊኹም ላይክ ትገብሩ፣ ገሊኹም ሸር ትብልሉ። ስምዑ እሞ እዚ ቆፍቋፍ ዝገል ንምንታይ ሸር ትብለሉ? ቆፍቋፍ ኢልካ ክትጽሕፎ እንድሕር ኮንካ ኣብቲ ኮሜንት ናቱ ዋላ እውን ኣየድልየካን። ወፂኻ ድልየትካ ግበረሉ። ስለዚ ንጸላኢኻ ምስማዕ ጽቡቕ እዩ። ንጸላኢኻ ሰሚዕኻ ግን ብናትካ ኢኻ ግብረ መልሲ ትቦ እምበር ሸር እንዳልካ ነቲ ናቱ መሊሽካ ክብሪ ምሃብ የለን። ስለዚ ንሕና ኩሉ ግዜ ካብ ጥንቲ ጉልቲ፣ ካብ ጥንቲ ጉልቲ ንሕና ሱዳናውያን እዮም ጎረቤትና። ሕማቕ ታሪኽ ናይ ሱዳን ክሳብ ሕጂ ኣደይ ዕሊላትና ኣይትፈልጥን፣ ኣቦይን ኣባሓጎይን ዕሊሎምና ኣይፈልጡን። ሕማቕ ታሪኽ ናይ ሱዳናውያን። እስኪ ዋላ ካብቶም ቀደም ዝነበሩ ሕማቕ ታሪኽ ዘማቲ ሓራዲ ቀታሊ ሱዳናዊ ሰሚዕኩም ትፈልጡ ወይ የመናዊ? ብዘይካ ብደቡብ ዝመፀ ኣረሜን ትግራይ ወደ ራእሲ ኣሉላ ዶ ራእሲ ነጋሽ ዶ ወዲ ለማ ዶ ወዲ ገለ ዶ ዝበሃል እንተዘይኮይኑ መን ኣሎ እዩ ጸላኢና ንዓና ግድስ? ካብ ጥንቲ ጉልቲ ንኤርትራዊት ጸላኢያ ሸይጣንን ተመንን ትግራዋይ ነው። ብዘይካ ትግራዋይ መን ጸላኢ ኣለዋ ኤርትራዊት ኣደ? ኣብዚ ሶሻል ሚድያ ንዓና ተመሲሎም ለይትን ቀትርን ዝጉዕሩ ተጋሩ እዮም። ብዛዕባ ኣዋፂኦም ኣየዋፂኦም፣ ገንዘብ ሂቦም ኣይሂቦም፣ ንምንታይ እሞ ዋላ ኤርትራውያን መበቆል ዘለዎም 1 ሚልዮን ንትግራዋይ ሂቦም? ገንዘቡ እንድዩ። ንምንታይ እሞ እዚ ሃገራዊ መንነት ኣቕሪሩ ጥቕልል ኣቢሉ ንተንቤን ይጠፍኣልና? ሓላል እዩ። እዚ እኮ ሓላል እዩ። ይኽደልካ ይጥፋልካ። ሃገራዊ መንነት ዘቑረሮ ጎንደሩ ከይዳ ኣሎ ጋቢ ተኸዲኑ። እቲ ሕጂ ንሕና ግን ኩሉ ግዜ ጸላኢኻ እንድሕር ጸላኢ ህዝቢ ኤርትራ ከም ዘይብሉ ምእማን ቅድም ቀዳድም ብቀይሕ መስመር ኣስምረሉ። ካብ ትግራይ ተወለድ፣ ካብ ተንቤን ተወለድ፣ መሓዛ ተሃልኻ፣ ሰበይቲ ተሃልኻ፣ ሰብኣይ ይሃልኺ፣ ናትካ ጉዳይ። ብሃገርን ሃገራዊ ድሕነትናን ግን ዋጋ ዕዳጋ ዝበሃል ኣብዚ ኩሉ ይብሉ። ብሃገርን ሃገራዊ ድሕነትናን ዋጋ ዕዳጋ ክንኣቱ ይብልናን ኣብዚ። መን ኣሎ እዩ ንኤርትራዊት ኣደ ዝዘመተ? ትግራዋይ። ካብ መዓስ? ካብ ኦሪት ዘፍጥረት። ካብ ራእሲ መለኽለኽ ዶ ራእሲ ስዋ ዶ ካብቶም ራእስታት ኣትሒዝካ ክሳብ ዛ ሕጂ ትማሊ ብዓይንና ዝረኣናዮ። ዱባይ ብጌሓት ረኣይዎ ሓቀኛ ታሪክ ኣብኡ እየ ነይረ ኣነ። ብዓይነይ ዝረኣኽዎ እየ ዝነግረኩም ዘለኹ። ሓቀኛ ታሪክ እዩ። ዱባይ ብጌሓቱ ልክዕ ሓቀኛ ታሪክ እዩ። ትኡ ዝነበረ ከማን ኣብኡ ኮይኑ እዩ ደሪስዎ እየ ድብል ኣነ። ዋላ ኣብ ኤርትራ ከለኹ እየ ዝፈልጣ እታ ፊልም ኣነ። ዱባይ ብጌሓቱ ሓቀኛ ታሪክ እዩ። ትግራዋይ ከምኡ እዩ ገይርዋ ንኤርትራ። ስለዚ ንሕና ኩሉ ግዜ ጸላእትና እንድሕር ንፈልጥ ኮይና ጸላእትና ዓጋመ እዩ። ሚድያ ከዓ ጸላኢኻ ዓጋመ ጥራይ ክትገብር። መብዛሕትኹም ከለኹም ትማጻደቑ ነዛ ስም ዓጋመ ህዝቢ እንዲ እንታይ ገይሩ፣ ህዝቢ እንዲ እንታይ ገይሩ፣ ህዝቢ እንታይ ገይርካ ከም ህዝቢ ቅድም ፍለጦ። ንሰራቂ እኮ ሰራቂ ተበልካ ሓላል እዩ እኮ። ንሓሳዊ ሓሳዊ ተበልካ ሓላል እዩ እኮ። እንታይ እሞ ኣለዎ ተጋጊኻ ደይብሎ? ኖ፣ ኖ፣ ሓሳዊ እየ ድብሎ ኣነ። ተጋጊኻ ይብሎን እየን። ንኽብሪ ዝወሃቦ ኢኻ ተጋጊኻ ትብሎ። ንሓሳዊ ግን ሓሳዊ ኣብ ኣፉ። ተጋጊኻ ትብሎ ካልእ እዩ። ንሓሳዊ ሓሳዊ ምባል ግን ጽቡቕ። ሓሳዊ። ንሰራቂ ከዓ ሰራቂ ኢኻ ትብሎ። ንሰራቂስ ወሳዲ ትብሎን ኢኻ። ሰራቂ ሰራቂ። ንሓደ ኣረሜን ከዓ ኣረሜን ኢኻ ትብሎ። ብዛዕባ ህዝብን ገለመለን ንምንታይ ዳ ሓደ ኣካል ሓደ ተምሳሌ ሓደ ልቢ ንብል ንሕና? ንምንታይ? ትግራዋይን መሪሕነት ናይ ትግራይን ሓደ ልቢ ሓደ ተምሳሌ እዩ። ምንም ዝበሃል ነገር ፍልል የለን። ትግራወይቲ ኣደ ትወልድ፣ ኣረሜን መራሒ እያ ትወልድ። ንሕና ክሓልፈሎም ትም ኢልና ኣይንርእን እንዳበለት እያ ትወልድ። ንዕኡ ኣዮኻ ናይና ኢላ ትድግፍ እንድሕር ኮይና፣ ንኽቡር ፕረዚደንት መፂኡ ብጥይት ክምንጥሎ እየ እንድሕር ትብል ኮይና፣ ትግራወይቲ ኣደሲ ነዚኣሲ ኣነስ እንታይ ገበረት ምስክነይቲ እያ ክብላ ኣነ? ትግራወይቲ ኣደ፣ ኤርትራዊት ኣደ ከምኡ ኢላ ሰሚዕኩም ትፈልጡ? ክምንጥሎ እየ ክትብል ሰሚዕኹማ ትፈልጡ? ኣብይ ኣሕመድ እንተመፂኡ ወይ ደብረፅዮን እንተመፂኡ ክሓርዶ ኢላ ሰሚዕኹማ ትፈልጡ? ኣብ 20 ሰነ ኣዴታትና ሰላም ምስ ኢትዮጵያ ተባሂሉ ዝርንዝሕ እንዳነብዓ ከለዋ እልልታ ደርጒሐን ክቡር ፕረዚደንት ኢሳያስ ኣፈወርቂ ብዛዕባ ሰላም ክዛረብ ከሎ ልኡኻትና ክንሰድድ ኢና ክብል ከሎ ኣብ 20 ሰነ ዳ እልልታ ኣሎ ድዩ? ደይ ሙስል መሲለን ኣዴታትና ክዳነን ጫመአን በበይኑ እልል ግን ደርጊሐን። እዚኣ እታ ኤርትራዊት ኣደ ሰላም ትደሊ። ሰላም ዘይደልዩ ጎረቤትና እዮም። ብስማትና ወረቃቕቲ ገይሮም ኣብ ኣሜሪካ ዝኣተዉ፣ ኣብ ካናዳ ዝኣተዉ፣ እስቲል ስጋዕ ሕጂ ኣብዚ ኣለዉ። ስጋብ ሕጂ ብስም ናትና ወሲዶም ትም ኢሎም እንተውልዕሉ እኮ ሓላል እዩ። ትም ኢሎም እንተተቐምጥሉ እኮ ጽቡቕ እኮ እዩ። ጽቡቕ ዝበሃል ግን ካብ ሰይጣን ዝጽበ እንተሎ ሰብ ዓሻ ጥራይ። ሰይጣን ቃል ብቓሉ ትግራዋይ እዩ። ኣብ ትግራይ ዝኩዖ ሓዊ ኣሊኹም ረኣዩ ይብለኩም። ብምንታይ እዩ ኣሊኹም ሕጂ እውን ረኣይዎ። ኖን ከምዚ ናቶም ኣነ ብጥንቁልና ብዛዕጎል ገለ ከይመስለኩም። ንክፉእ እንታይ ከም ዝመጾ ምጽባይ ፍሉጥ እዩ። ክፉእ ቀስ እንዳለ ዝመጾ እዩ። ኣረሜን ዝዘርእ ኣረሜን እዩ ከዓ ዝዓጽድ። ሓዊ ዝዘርእ ሓዊ እዩ ዝዓጽድ። ጽልኢ ዝዘርእ ጽልኢ ከዓ እዩ ዝዓጽድ። ኣብ ልዕሊ ህዝቢ ኤርትራ ሰላም ስጋዕዛ ትማሊ ሰላም ተኣውጁ ኣዴታት ተጋሩ ባድመ ናይና እያ፣ ባድመ ሕሊፍና ኣይንህብና፣ ባድመ ልእላዊት መሬትና ኢና፣ ጨጉሪ ከፍትና ንፈልጥ ኢና፣ ጨጉሪ ደንቤና ንፈልጥ። እንታይ ይፈልጥ ትግራዋይ? ትግራዋይ ብዘይካ ስርቅን ሓሶትን ጥልመትን ምንዝርናን እንታይ ይፈልጥ ትግራዋይ? ዝፈልጥ ነይሩ ተዝኾን 28 ዓመት ኮፍ ዝበሎ ስልጣን ብክሳዱ ሓኒቕና ስጋዕ መቐለ ንዓፅዎ ምፈለጠ። እዚኦም እዮም እቶም ተጋሩ መራሕቲ ዝበሃሉ። እዚኦም እዮም እቶም ፍላስፋ ዝበሃሉ። ፍልስፍና ትግራይን ፍልስፍና ህዝባዊ ግንባር በበይኑ። ርእሲ ዘይብሉ ትግራዋይ እንታይ እሞ ኣነ ከምዚ እየ ዝብለካ። ውስኪ እንዳሰተየ ሃገር እመርሕ ኣለኹ ብለካ። ባንክታቱ ኤውሮጳ ምሉእ ሕብረት እንዳመልኦ ከሎ ኣነ ነዚ ትግራዋይ ይሓልየሉ እየ ብለካ። ገና ኣንጭዋ ድሙ እንዳበልዐ እንከሎ ኣዴታቶም፣ ዝብኢ እንዳበልዐ እንከሎ፣ ኣብ ዳስ ዘይብሉ ንቡር ዘይብሉ እንዳተማሃሩ ከለዉ ደቆም። ዓዲ ማዕቢላ 60 ካብ ሚእቲ ህዝብና ድኽነት ኣጥፊኡ፣ 81 ካብ ህዝብና ድኽነት ኣጥፊኡ ይበሃል። ኣበይ እዩ ጠፊኡ? ንሳቶም ብዘይካ ሓሶት ካልእ ወረ የብሎምን። እቲ ሓሶት ናቶም ከዓ ንዕኦም ኣይምገደሸናን። እቲ ጸገም መጺኡ ዘሎ እንታይ እዩ? ንዕኦም ክሳብ ሕጂ ኣለሊና ኣይፈለጥናዮም። ኣነ እኮ ሓንቲ ዓርከይ የላትኒ ትግራወይቲ፣ ኣነ እኮ ሓንቲ መሓዛይ የላትኒ ትግራወይቲ። ናትካ ጉዳይ እዩ። ብሃገራዊ ድሕነትና ግን ዋጋ ዕዳጋ ኣይንእቱን ንሕና። ትግራዋይ ትግራዋይ እዩ። ጸላኢኻ ጸላኢኻ እዩ። ካብ ኦሪት ዘፍጥረት ስጋዕ እዛ ትማሊ። ስለዚ ንሕና መጀመርያ ቅድም ቀዳድም ካብ ጥንቲ ጉልቲ ጸላኢኻ መን እዩ ህዝቢ ኤርትራ? ቁጽሪ ሓደ ትግራዋይ። ቁጽሪ ክልተ ትግራዋይ። ቁጽሪ ሰለስተ ትግራዋይ። ካልእ ጸላኢ የብልካን። ናብ ኣምሓራ ኣይትስገር፣ ናብ ኦሮሞ ኣይትስገር። እተን ዝዓበያ ብሄራት ንፈልጠን ኣብ ኢትዮጵያ ሰለስተ እየን። ኣምሓራን ኦሮሞን ኢና ንፈልጥ። ካልእ ቤንሻንጉል ዶ ገለመልዎ ክዳን ዘይብሎም እዮም፣ ደሓን ጉሙዝ ገለመለ ክዳን ዘይብሎም እዮም። ንሳቶም ደሓን ንገዛ ርእሶም ናይ በረኻ እዮም፣ ብቆጽሊ እንዳበልዑ ዝነብሩ እዮም። እዞም ሰለስተ እዚኦም ኣብ ኤርትራ፣ ኣብ ኢትዮጵያ ዘለዉ ምሳና ኣይዳወቡን እዮም። እቶም ዝዳወቡ እዛ ናይ ሑመራ እስኻ ርኢናዮም ኢና። ኣብ ከምኡ ኣብ ስርቂ ዓለም የለዎም ንሶም። ናይ ገዛ ርእሶም ሃብታም መሬት ኣለዎ። ትግራዋይ ግን እንተሪእኹሞ መሬት ዝሰርቕ ትግራዋይ፣ ጥሪት ዝሰርቕ ትግራዋይ፣ ገንዘብ ዝሰርቕ ትግራዋይ፣ ንህዝቢ ዘሳቒ ትግራዋይ፣ ንጥሪት ዓጽዩ ዝቐትል ትግራዋይ። ጥሪትና እኮ ተዓጽየን እዮም እንተዘይረኒ። ልዕሊ ዋግአን ክፈልዎን ኣይንወስደን ኢሎም ክንደይ ጥሪት ድየን ሃሊቐን ኣብ ማእሰርቲ? ጤል ዝኣስሩ ተጋሩ፣ ደርሆ ዝኣስሩ ተጋሩ፣ ኣፍ ዘይብሉ ዝኣስሩ ተጋሩ። እቶም ኣፍ ዘይብሎም ግን ኣፍ ኣውፅኦም። መዓስ? ሕጂ። ብኣፍ ዘይብሎም ኳ ሕጂ ኣንበጣ እዝኒ ዘይብሉ ኣፍ ዘይብሉ ከዓ ገብረሎም ኣሎ። ስቕ ኢሉ ኣይኮነን መፂኡ ትግራዋይ፣ ኣንበጣ መፂኡ ብሰማይ ገለመለ ገለመለ። ንግብፂ ከይድኩም ረኣይዎ ከም ግብፂ። ንግብፂ እንታይ ቁጥዐ እግዚኣብሔር ኣብ ግብፂ ወሪዱ ረኣይዎ። ብዕንቁራብን ብፅንፅያን ዘይረኣዩ። ንትግራዋይ ከዓ እዚ ውሑድ እዩ። ንምንታይ እዩ እንተ ደኣ ኢልኩምኒ፣ ኣፍ ዘይብለን ኢለን እተን ኣዴታትና፣ እተን ኣዴታቶም ሓመድ፣ ነዞም ኣፍ ዘይብሎም ረኣዩ። ኣፍ ዘይብሉ ህፃን ኤርትራዊ ኣዲኡ ገዲፋቶ ተሰጒጉ። ካብ ኣዲኡ ተመንጢሉ ተሰጒጉ ትግራዋይ ትደ እልል ትብል ነይራ ሽዑ። እሶም ኣፍ ዘይብሎም ድዮም ኣሕዋትና? ዶስ ንስኻ ስለ ዘይኮንካ፣ ኣብኡ ስለ ዘይነበርካ፣ ክላእ እንታይ እሞ እታ እዚ ናይ ትግራይ ነዚ ህዝቢ ሲ እቲ ፖለቲካ ፈላሊኻ ፍለጦ። ኣይትፈልጡን ኢኹም ፖለቲካ። ሓር ኣብዚ ሚድያ ፖለቲካ፣ ፖለቲካ፣ ፖለቲካ ኣይትበሉ። ፖለቲካ ቅድም ንሕና እዚ ውልቃዊ ሚድያ እዩ። እዚ ውልቃዊ ሚድያ እዚ ከዓ እንታይ እዩ? እቲ ናይ ኣክቲቪስት ዝተረኣየካ ምዝራብ፣ እቲ ክኸውን ዘለዎ ናብ ህዝብኻ ምምሕላፍ። እዚ መንግስታዊ ሚድያ ኣይኮነን። መንግስታዊ ሚድያ ናቱ ክብሪ ኣለዎ፣ ብክብርታት ንሱ ከዓ ዝዓየሉ ኣለዎ። ውልቃዊ ናተይ እንድሕር ኣነ ኣክቲቪስት ኮይነ ብውልቃዊ ንህዝበይ ከመሓላልፎ ዝኽእል ኣነ ክህልወኒ ኣለዎ። ክሕልፎ ዝኽእል እንድሕር ኮይኑ ኸ ህዝበይ ሕጂ እውን ከይግራህ፣ ህዝበይ ካልእ ጸላኢ ሱዳናዊ የብሉ፣ የመናዊ፣ ጅቡታዊ። ጸላኢ ህዝቢ ኤርትራ ካብ ተመን ፈልዩ ክሪኦ ዘይብሉ፣ ካብ ሰይጣን ፈልዩ ክሪኦ ዘይብሉ ትግራዋይ ጥራይ። ዋላ ኣብዚ መጺኦም ዘለዉ ራእይዎ። ዋላ ኣብዚ መጺኦም ዘለዉ ኣቕሽሽቲ ንሃይማኖትና ፋሕፋሕ ኣቢሎሞ ተጋሩ ኤሪትራውያን ተመሲሎም። ካልእ በውራጃን ገለን ህዝብና ዘይፈልጦ ሕማም ኣውራጃ ናይ ኣኮሎግዛይ ሰራየሎም ፋሕፋሕ ኣቢሎሞ ህዝብና። መወልቲ ገንዘብ ንዓ ንስኻ ታሪኽ ናይ ኤርትራ ኣነ ዝጸሓፍኮ ብሽምካ ኣነ ክጥቅዖ እሞ ሽም ናትካ። 30 ዓመት ተጋዲሎምስ እንታይ ኣምጺና ኢሉ ኤርትራዊ ከም ዝጸሓፎ እዩ። ናይ ሓደ ዝሞተ ቆርበት ወይ ከዓ ድማ ዓሻ ቁርዲድ ምስ ዝሞተ ቆርበት ዝሸጥ ስእሊ ናይ ኤርትራዊ ገብርሉ። 30 ዓመት ተጋዲሎም ህዝቢ ኤርትራስ እንታይ ገይሮም? ከም ህዝቢ ኤርትራ ከ 30 ዓመት ተጋዲሉ ናጽነት ዝረኸበ ኣሎ ድዩ? ከም ህዝቢ ኤርትራ ሕቡን ናጽነት ወርቃዊ ደሙ ዘምጽኸ ናጽነት ኣሎ ድዩ ብዛ ዓለም? ኣብ ሶማል ኣይትረኽቦ፣ ኣብ ጅቡቲ ትረኽቦ፣ ዋላ ኣብ ሱዳን ኣይትረኽቦ። ኣበይ ኢኻ ክትረኽቦ? ኣብ ኤርትራ ጥራይ። ዋላ ኣብ ኣሜሪካ እውን ኣይትረኽቦን ኢኻ። ክቡር ዋጋ ከፊሉ ናጽነት ዘምጸ ህዝቢ፣ ሕብረታት ኣብዚ ክንሪኦ ከለና፣ ዋላ መጽሓፍቲ ንገንጽል የለን ኣይትረክብን። ከም ናይ ኤርትራ ታሪኽ የለን። ንመስዋእቲ ከም ናይ ሃዋርያ፣ ልዕሊ ሃዋርያ ንመስዋእቲ እናተቐዳደመ ዘምጽኦ ናጽነትና፣ ልዕሊ ማንም ይኹን ማንም መወዳድርቲ ዘይብሉ ናጽነት ኣለና። 30 ዓመት ተቓሊስና፣ ሃገራዊ መንነት ካብ መሬት ፍሒርና ኣምጺና፣ ክሳዶም ቆሪጽና ንዚምባብወ ሰጒግና ኸኣ ሃገርና ኸኣ ክልል ኤርትራ ትበሃል ሃገር ኣቒምና። መንግስቲ ዝበሃል ኣቒምና። ሃገራዊ ፓስፖርት ኸኣ ኤርትራ ዝብል ኣቒምና። ልዕሊ እዚስ እንታይ ኢኻ ክትብል? ብቋንቋ ኣምሓርኛ ንዛረብ፣ ተዛረቡ ኢሎም ዝምህሩና፣ ብቋንቋ ናትና ኸኣ ትምህርቲ ዘይብሉ ትምህርትታት፣ ገዛውቲ ዘይብሉ ኸኣ ገዛውትና ሰሪሕና ንነብር ኣለና። ስለዚ ኣንድነት ተባሂሉ ብኣንድነት ክሳዶም ቆሪጽና ኢና ደርቢናዮም። ፈትዩ ድሃበና ኣምሓራ የለ፣ ፈትዩ ድሃበና ኦሮሞ የለ። ትግራይ ንገዛእ ርእሳ ትግራይ ትግራይ ንክትከውን ኣብ ኣዲስ ኣበባ ንክነስፍር ንሕና ኢና ንተጋሩ መሰል ሂብናዮም። ትግራዋይ ተቓሊሱ ናጽነት ከምጽእ ትረፍ፣ ናጽነት ክዕቅብ ኣይክእልን እዩ ትግራዋይ። ምሽ ናጽነት ከምጽእ ንህዝቢ ትግራይ፣ ናጽነት ክዕቅብ ኣይክእልን እዩ። ንህዝቢ ክመርሕ ኣይተዓደለን። ክሳብ 1967 ኣበይ ስብሓት ነጋ ዝበሎ እንተሪኹም፣ ትግራዋይ እንታይ እዩ? ብጽብጽ ኢልዎ። ሸያኒ፣ ካብ ገዝኡ ወጹ ደሸይጥ፣ ፈራሕ ኢልዎ። መዓስ ዳይስ ጅግና ኮይኑ ትግራዋይ? መዓስ ጅግና ኮይኑ ትግራዋይ? ንስብሓት ነጋ ከይድኩም ሕተትዎ። ስጋብ 1967 ግን ብጽብጻት፣ ፈራሓት፣ ሸየንቲ ኢና ነይሮም ህዝቢ ትግራይ ኢሉ። ባዕሉ ስብሓት ነጋ ኣብቲ ናቱ ዩቱብ ኣለኩም። ሓቁ ሸየንቲ ትግራዋይ ደኣ ስጋዕ ሕጂ ሸያን፣ መዓስ ከ ደኣ ጅግና ኮይኑ? ጅግና ዝገበሮ ከምዚ መንግስቱ ሃይለማርያም ዝተዛረቦ፣ ሻዕብያስ ንትግራዋይ ኣጽዋር ጥራይ ኣይኮነን ኣዕጢቖም ስረ ኢልዎ። ብስሬና ኢና ነዚ ኩሉ ታንክታት ጌርና፣ እዚ ኩሉ መካናይዝ ጌርና ኣዲስ ኣበባ ኣቲና። ስረ ኤርትራዊ ዘየላ፣ ትግራዋይ ስረ ኣለኒ ዝብል እንድሕር ኮይኑ፣ እንሆ ሜዳ፣ እንሆ ፈረስ፣ ተበገስ ንናዝሬት ሕጂ። ተበገስ ንቦሌ ሕጂ። እታ ቦሌ ዝሃብናካ መፍትሒ ገዲፍካያ መጺኻ ዘለኻ። ተበገስ ሕጂ ሰብኣይ ተኾንካ ነምሓራይ ስኻስ ስረ ኣለካ ትግራዋይሲ ነምሓራይ ክትስዕር፣ ርእሲ ኣለካ ትግራዋይሲ ነምሓራይ ክትፍትፍት። ሰለስተ ኣርባዕተ ዕጽፊ ናትካ ኣምሓሩ ርእሲ ኣለዎ። ተበገስኪ ወላ ብፖለቲካ ኹን፣ ወላ ብስረ ኹን። ሓንቲ ጥይት ከይተኮሰ ናይ 28 ዓመት ንግስነት ዝገድፍ ኣብ ዓለም ርኢኹም ትፈልጡ? ዋላ ከምዚ ናይ መንጌ እንዳተኮሰ እንዳተኮሰ ኣየር ኣይከይድን። ኣዝዮም ዘይኮነ መቓልስቲ ናይ በረኸት ስምኡን እኮ እዮም ነይሮም። በረኸት ስምኡን ተታሒዙ እኮ። ዋላ ናይ ዕቡያት ገይሩ ኣጸኒሕዎም። እቲ ሓደ ንሱዳን ክኸይድ፣ እቲ ሓደ ንገለ፣ እቲ ሓደ ንገለ። እቶም ተጋሩ እዚኦም ዘይኮኑ። ስረ ኣብ ትግራይ የለን። ርእሲ ዝበሃል ኣብ ትግራይ የለን። እታ ናቶም ሓንቲ ግብሪ እንታይ እያ? ንኩሉ ግን ሰብ ከይሓልፈሉ ከም ዝመለስ ዝበሎ ንህዝቢ ኤርትራ ምብትታን፣ ንህዝቢ ኤርትራ ከይሓልፈሉ ሕማቕ ነገር ምኽዓው፣ ምዝማት፣ ምስራቕ፣ ምዝማት፣ ምስራቕ፣ ምሕሳው። ክፉእ ነገር ከኣ ምግባር። ኣብ መዓስከራትና ናትና ኣብ ህዝቢ ኤርትራ ኮይዶም ንሕና ቀይሕ መስቀል ንህቦ ኣሎና እንዳበሉ ህዝቢ ትግራይ ዝጥቀሙሉ። ኣብ መዓስከር መጺኡ ዝልምን ትግራዋይ እዩ ኣብ 21 ክፍለ ዘመን። ነቲ ስደተኛስ ትግራዋይ ይልምኖ። ሽረ እታ ዝበለጸት ናይ ብሕዋላ መጽያ፣ ሕዋላ ሽልማት ወሲዳ። ናይ መን ገንዘብ? ናይ ኤርትራዊ ገንዘብ። ትግራዋይ ደኣ እንታይ ብባንክ ክሓውል ይፈልጦ? እንታይ ይፈልጦ? ናብ መን ኢሉ ክሕውሎ? ኣዲኡ ኣይፈልጥ፣ ኣቡኡ ኣይፈልጥ ትግራዋይ። ብእንጀራ ኣዲኡ ዝጽዋዕ ኩሉ ግዜ። እንጀራ ኣዲኡ ማለት ሰብኣይ ኣዲኡ። ብኸምኡ ይጽዋዕ። ኦሪጂን ኣቦ ኣይትረኽቦን ኢኻ ኣብ ትግራይ ደሊኻ። መለስ ከማን ኣይትረኽበሉን ደሊኻ ኦሪጂን ኣቦ። ስብሓት ነጋ ንገዛእ ርእሱ ኣበይ ነጋ ኣይኮነን ኣቦኡ። ነዲኡ ዝገብራ ዝነበረ ወይ ድሕሪኡ ሽማ ዝነበረ ብኸምኡ ይጽዋዕ። ዋላ ደብረጽዮን ዋላ ገለ። ከምኡ እዩ ናይ ትግራይ። ምስ ሒማ ትነብር ትግራወይቲ ትረክብ ኢኻ። ዕሰለ ኢላ ተመሪዓ ጋማ ጌራ ትምርዖ ትግራወይቲ ትረክብ ኢኻ። ካበይ ኣምጺኻ ክትረክብ? እዚ ፃብዕተ ይረኣይዎም። ኣነ ንትግራዋይ ከምኡ እየ ዝፈልጦ። እዚ ትሕንጣጥ እዚ ኣነ እየ ዝፈልጦ። ከምኡ ገይረ ንትግራዋይ ይፈልጦ ኣነ። ሒማ ኣለኒ፣ ምስ ሒማ ይነብር ኣለኹ ትብል ትግራዋይቲ። ሰይቲ ቀሺ ትረክብን፣ ምሽ ሰይቲ ዓለም። ሰይቲ ቀሺ ትረክብን ኣብ ትግራዋይቲ። ስለዚ እዚኦም ንሕና ክንፈልጦ ዘለና ኩሉ ግዜ ብዛዕባ ህዝብን ታሪኽን ሕጂ ኸዓ ኣብዚ ዩቱብ ዝርጋሕ ኣሎ። ንሕና ንኤርትራውያን ተጋሩ ኣሕዋት ኢና፣ ክንመራዕዖ ኣለና። ሎሚ ምስ ትግራዋይ ክምርዖ ወይ ምስ ትግራዋይቲ ክምርዖ ዝሓስብ ኤርትራዊ እንተሎ ኣቡን ኣዲኡን ኤህ ኢሎም ዝረገምዎ ጥራይ። ቁርሱስ እዩ። ቁርሱስ ዝተረግመ በቦን በዲን ጥራይ። ናይ ውልቂ ዋላ ተጠፍአ ሸረር ተበላይ ግን ቁርሱስ እዩ። ሓብቱ ናበይ ከይዳቶ? ነታ ሓብቱ ኸ እንታይ ድዮም ገይሮማ? ስኸ ወዲ ኣውራጃ ኮሎ ግዜ ምሳርያ ይኸውን። ነታ ሓብቱ ከይምርዖ። ንሓብተይ ኣነ ጓል እኮሎ እዛ ኢለ ኸ ገድፋ? ሸሞንተ እኮሎ ግዛ ይኹን ሓብተይ እንድያ። ጓል ሓማሴን ለገድፋ፣ ሸሞንተ ሓማሴን ይኹን ሓብተይ እንድያ። ናበይ ደኣ ኸይድ? ናብዞም ኣረሜን፣ ናብዞም ሸይጣውንቲ? ኣብኦም ካብ ምእታው እቲ ዝዓበየ መርገም ናይ ኣቦና ኣደ ዘለዎ ሰብ ጥራይ። ስለዚ ንሕና ኩሉ ግዜ ክንፈልጦ ዘለና፣ ዋላ ኣብዚ ሶሻል ሚድያ ስጋብ ሕጂ ዘይፈለጥናዮ ነገር ተሎ፣ ሓደ ንዓና ተመሲሎም ኣብ ውሽጥና ኣትዮም ደድሕሬና፣ ንሕና ኩሉ ግዜ እንታይ እዩ? ደድሕሪኦም ንሕና ክንከይድ። ኣብ ውሽጥና ኣትዮም ኣለዉ። እወ፣ መን ንመን ኣባኣሶ እንድሕር ካብዚ ሚድያ እቲ ዝነበረ? ተጋሩ። ምስቶም ተጋሩ ኤርትራውያን ባቸ ኾኑ። ሓደ መን ኢኻ ኣንብቦ ቅድም። ብሽም ላህጃ ተዛሪቡ፣ ኣይዲዮሎጂ ናቱ ውሰድ፣ እንታይ ትመስል ንሳ፣ እንታይ ይመስል ውሰድ። ዓቕሚ እንድሕር ኣለካ፣ ኣክቲቪስት ተኾንካ ክትምዝምዞ ኣለካ። ዘይፈለጥኩ ነይረ፣ ዘይፈለጥኩ ነይረ፣ ክንድዚ ዓመት ምስኣ ከይደ ትግራወይቲ ጸኒሓ፣ ዘይፈለጥኩ ነይረ፣ ክንድዚ ዓመት ምሳይ ጸኒሑ ትግራዋይ ጸኒሑ። ንስኻ እሞ ዘይትፈልጥ ንምንታይ ኣክቲቪስት ትብል? ፍለጦ፣ እንታይ ድዩ ስራሕኻ? ደዲ ደወለልካ ጥራሕ ክትሓምድ ኢኻ ደሊኻ። ደዲ ደወለልካ ንሓውኻ ቁልቁል ኣፉ ክትደፍእ ዲኻ ደኣ ትደሊ? ከምኡ ኣይኮነን። መን እዩ ትድውለልካ ዘሎ? መን እያ እታ ትድውለልካ ዘላ? ፍለጣ። መዝምዞ፣ መዝምዛ። ንዓኻ ዝጠቅም ተኾይኑ ዝጠቅም፣ ዘይጠቅም ተኾይኑ ኸዓ ትጉሕፎ ማለት እዩ። ስለዚ ሕጂ ኩሉ ግዜ ንሕና መጀመርያ ኣብዚ ዝግበር ዘሎ እንተሎ ቢቢሲ ትግራይ ረኣይዎ፣ እንታይ ይገብሩ ኣለዉ? ብዛዕባ ናይ ትግራይ ምውፃእ እናተዛረቡ ሕጂ ግን እንታይ ኢሎም ኣምፂኦም ኣለዉ? ነቲ ተዋፅአ ገንዘብሲ መንግስቲ ኤርትራስ ኣበይ ገይርዎ? ህዝቢ ኤርትራ ስጋዕ ሕጂ መቑነን ኣይተዋሃበን። ንሕና ንህዝቢ ኤርትራ ኢልና ሰዲድናዮ ዲና ናይ ኮቪድ? ህዝቢ ኤርትራ በየን ኣገባብ ዝጥቀመሉ መንግስቲ የብልና ንሕና። ንሕና ነፍሲ ወከፍ ነቦይ ነደይ ሃቦይ ኢልካ ዝተዋሃበ ገንዘብ ኣሎ? ክነዋፅኦ ከለና ንኮቪድ ኣዋፂና። ኮቪድ እንታይ ማለት እዩ? ትግራዋይ ኣይፈልጦን እዩ። ንሕና ንሚኒስትሪ ምክልኻል ኣይሃብናዮን፣ ንሚኒስትሪ ጥዕና ኢና ሂብናዮ። ሚኒስትሪ ጥዕና ክጥቀመሉ ኣሎ ዶ? ወ ደርሆ ዶ መይታ ኣብ ኤርትራ? ለቕለቕቲ ዓጋመ ኣይትፈልጥዎ እንዲኹም፣ ቁፅርኹም ዋላ ክንደይ ከም ዝሞትኩም እምበር። ሚኒስትሪ ጥዕና ገብረሉ፣ እወ ገብረሉ ኣሎ። ኣብ ሰማይ ከሎ ምንጢሉ የውርደሉ ኣሎ። ስቕ ኢልካ ኣይኮነን እኮ፣ ብምንታይ ይፍለጥ ኣሎ ኣይትፈልጡ፣ ምስ ሰብ ምንታይ ሓዊ ኣሎ፣ እንታይ ትፈልጡ እታ ዓጋመ? እቶም ቢቢሲ ትግራይ ነዚ ሕጂ ናይ ትግራይ ምዃኖም በዚ ናዕቢ ክፈጥሩስ ኣበይ ኣሎ እቲ ገንዘብ? ህዝብና ተዓጽዩ ኣሎ። ህዝብና ገና ክዕጾ ኢልዎ፣ ምርጋጥ እያ ኢልዎም እዩ ሕጂ ክትፈልጡ ዘለኩም። ምርጋጥ ሕጂ እውን። ኣደይ ክትርገጥ እያ፣ ኣዴኹም ክትርገጥ እያ፣ ኣቦይ ክርገጥ እዩ፣ ኣቦኹም ክርገጥ እዩ። ንምንታይ? ንድሕነቱ፣ ንህላው እዩ። ጠምዩ ሞይቱ፣ ጠምዩ ዝሞተ ኣብ ኤርትራ ቅድም ኣይትረኽቡን እዮም። ንሕና ብሓንቲ ባኒ ኢና ንነብር። ምሽ ዶ ስጉርፎ እምሉዕ ከም ናይ ዓጋመ ንበልዕ? ኩንታል ሙሉእ ኣብ ወርሒ ዘይኣኽሎም ኣንበጣ፣ ኣንበጣን ትግራዋይን እኮ ሓደ። ከምኡ ይኮንና ንሕና፣ ጠምዩ ዝመውት ኤርትራዊ ይብልና ንሕና። ንሕና ንበልዖ ንፈልጥ፣ ንሰትዮ ንፈልጥ። ብተመስገን ኢና ንነብር ንሕና። ስለዚ ጠምዩ ዶ፣ ከምዚ ኮይኑ ዶ፣ ሽግር፣ ካብዚ ዘለኻዮ ሽግር ወሪዱ ኣሎ፣ ዝምዕብል ቀዳማይ ዓለም። ካብ ዓለም ናብ ዓለም ትሪኦም ኣለኻ፣ ሰብ ጋሕ በል ኢሎም ዶ ኣይኮን እዮም ፈንዮም ገዲፎሞ። እቲ ሕማም ተሪፉ ድዩ? ሞት ተሪፉ ድዩ ሕጂ? ነናተን ገዛውተን ረጊጠን ምሽ ነይረን ፈንየን ገዲፈን እንታይ ኮይነን እየን? ድኽነት ሞይተን። ድኽነትን ቆጠባን ፈሪሐን። ብዛዕባ ሰብከ ጋሕ በል ኣይግድሸኒ። ኣፍካ ግበረሉ፣ ተዓጠን ኣይትተዓጠን ኣይምልከተኒ። ሎክዳውን ኮይኑ ነበረ፣ ኩሉ ተፈቲሑ ኣሎ። ሕማም ተሪፉ ማለት ኣይተረፈን። ቀደም ንምንታይ ዓጽዮሞ? ዓጽዮምዎ። ኣይተረፈን እቲ ሕማም ግን ብዛዕባ ሰብ ኣይግድሶም ንሕጂ ከማን። ቆንቆልቁል እንድሕር ጀሚሩ እቲ ናተን ገንዘብ፣ ገንዘብ እዩ ዘገድሶም። ብዛዕባ ገንዘብ ዘገድሶ ሰብ ከዓ ብዛዕባ ህዝቢ ኣይሓስብን እዩ። ስለዚ ልዕሊ ህዝቢ ኤርትራ፣ ልዕሊ መንግስቲ ኤርትራ ንህዝቢ ኤርትራ ሓልየሉ ኣሎ። ክንደይ ድቃስ ኢና ለዓለም ኣብ ኤርትራ ዘይሞተ እንታይ ኮይኑ? ኣበይ ረኺቦም እዚ መድሃኒት? ክነግሩና ኣለዎም። ከምዚ ክግበር ኣለዎ። እንታይ እዩ እዚ ነገር እዚ? እዚ ምስጢር እዚ እንታይ እዩ? ኣይምልከተኩምን እዩ። ምስጢርና ንሕና ጥራሕ ኢና ንፈልጦ። ምስጢርና እንተትፈልጥዎ ዳ ቀደም ንስኻትኩም ኣበይ ዓለም ክተንብሩና? ምስጢር ናትና ኩሉ ግዜ ኣብ ትሕቲ ምድሪ። ቦራዕ ቦራዕ ኣይንብልና። ከምዚ ዘይገበርዎ ገይሮም፣ ዘይገበርዎ ዋላ ነቲ ዝገበርናዮ ኣይዛረብን እዩ። ምኽንያቱ መለኮታዊ ሓይሊ ዝበሃል ኣለና ንሕና። መንፈሳዊ ሓይሊ ናትና። ኣብ ናትና ኣትዩ ክፈርስ ዝደሊ ኸኣ ብጀካ ትግራዋይ የለን። ኤሪትራ፣ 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 ኤሪትራውያን ኣዋፂኦም ሕግዙና። ኢማጂን ንትግራዋይ ኤርትራዊ ኣዋፂኦ ክሕግዞ። ከዋፅኦ ድበለ ተለኸ ወይ በብኡ ወይ በዲኡ ትግራዋይ ጥራይ። ከዋፅኦ ድበለኸ ዋላ ሚልዮነር ዘይምሁም እንታይ ገዲስኒ? ካብ ዓዱ ዝሸጠ፣ ካብ ዓዱ ዝኸሓደ ንሕና እንታይ ንረክብ ዲና? እንታይ ንረብሕ ዲና? ይኺድ ሃጽ በል። ዋላ ንዓድዋ ጠቕሊሉ ደይከይደ ሓንቲ ጓል ዓድዋ ሒዙ ከይዱ። ይጥፋእ ኣሎ። ብዛዕባ ምሃብ ደይምሃብ፣ ንሕና እቶም ኤሪትራውያን ግን ብዛዕባ እዚ ምጽዳቕ ዝበሃል መጀመርያ ክንፈልጦ ዘለና ኩሉ ግዜ እቲ ትግራዋይ እንታይ እዩ ዝመስል? ትግራዋይ ታሪኽ ናትና፣ ታሪኽ ናትና፣ ታሪኽ ናትና፣ ታሪኽ ናትና፣ ታሪኽ ናትና። ትግራዋይ ታሪኽ ዝበሃል የብሉን። ታሪኽ ስትረፍ ስእሊ ናይ ጀጋኑ ከማን የብሉን። ዘራፍ፣ ዘራፍ። ኣነ ወዲ ዘርኣይ ደረስ ዶ? እዚ እኮ እዩ ትግራዋይ። ዘርኣይ ደረስ ትግራዋይቲ ትወልድ ከም ዘርኣይ ደረስ? መን እያ ትወልድ ከም ዘርኣይ ደረስ? ዘራፍ ዋላ ንወዲ ሓየሎም ይብል። ከም ሓየሎም ትግራዋይቲ ዶ ትወልድ ኒያታ? ዋላ ንመትከል ይኹን። ዘራፍ ዋላ ከም ኣማን ዓንዶም በል። ከም ኣማን ዓንዶም ግን ትግራዋይቲ ዶ ትወልድ ኒያ? ክትወልድ ከላ ብተፈጥሮ ዝተዋሃባ ሓይሊ ኣለዋ ኤርትራዊት ኣደ። ብጅግንነት ዝተሃንጸ ማህፀን። ብጅግንነት ዝተላዕጠ ቤታ። ጅግና እምበር ወኻርያ ዘይትወልድ። ፋርስ እምበር ሕማቕ ዘይትወልድ። እዚኣ እታ ኤርትራዊት ኣደ። ብማህፀና ሃገራዊ መንነት ዓቂባ ትነብር ኤርትራዊት ኣደ። መን ኣላ ኤርትራዊት ኣደ ከም ናይ ዓጋመ ኣብዚ ወርቂ ተሸሊማ ከምዚ ኢላ ትኸይድ? የለን። ሽልማት ሃገር እዩ። ሽልማተይ ሃገር። ኣብ ጣልያን ኣለዋ ኣዴታትና። 50 ዓመት፣ 60 ዓመት ተሰዲደን። ኣብዚ ወርቂ ትረኽበለን ኢኻ። ወርቂ ግን ኩሉ እቲ ግንባር ኣሎ ናተን። ንደቀን እየን። ንሃገረን እየን ትብል። ትግራወይቲ ዶ ከምኡ ትብል? ሃገር እንታይ እያ ትግራወይቲ ደይትፈልጥ እያ። ብዘይካ ወያነ መዊልዋ ንዓ ተዛረቢ ኢልዋ ተዘይኮነት ክትክፈል ብዛዕባ ሃገር ተገዲሱ ትግራዋይ ኣነ ንሃገረይ ደም ክኸፍለላ ኢሉ ሻንጦ ኣልዒሉ ድኸይድ ትግራዋይ ትረክብ። ኣብ ትግራይ ከማን የለን። ከም ዝፈልጠኩም እየ ተጋሩ። ኩላኹም ኣብኡ ዘለኹም ተጋሩ። ንትግራይ ብመትከል ነቒሑ ተወዲቡ ንሃገሩ ክከላኸል ዝኽእል ትግራዋይ የለን። ሓሶት እዩ። ሓሶት ኣሎ ዝብለኒ የለን። ስለዚ ኩለን ጎረባብትና ብኣርባዕተ ሃገራት ዝተኸበብና ኢና። ካብዘን ኣርባዕተ ሃገራት ቀዳመይቲ ጸላእቲ ህዝቢ ኤርትራ ትግራዋይ ጥራይ። ካልእ ወላ ሓንቲ ጸላኢ የብልናን። የመን ኣይገፈፈትና፣ ወላ ሶማል ኣይገፈፈትና፣ ወላ ሱዳን ኣይገፈፈትና። ብሓጺሩ ጥሪትና ተዘሚተን ኣይፈልጣን እየን፣ ወላ ገንዘብና ወላ ንብረትና። መን እዩ ግዘማት ኢና። ኩለን እዚአን ብጋይት ናትና፣ ቀደም ኣቦታትና፣ እዞም ኩናማ ናራ እኮ ናብ ምጥናት በፂሖም ዘሎ መዓዝ ድዮም? በዓል ራእሲ ኣሉላ፣ በዓል ራእሲ መለኽለኽ ስዋ እኮ እዮም። ንሳቶም እኮ እዮም እዚ ኩሉ ጥር ኣብቲኾም ህዝብና። እዚ ኩሉ ክንደይ መቃብራት ዘሎ መን ዝቐተሎም ድዮም? ኣይትፈልጡን እኮ እዮም ታሪኽኩም። ልዕሊ ናይ 100 ዓመት እዚ ኩሉ ጋህሲ፣ ናይ ኩናማ እዚ ኩሉ ጋህሲ፣ ናይ ናራ መን እዩ ቀታሊ ግዲ? ትግራዋይ። ኣሓ ክዘምት እዩ። ጋህሲ ጥራሕ መሊኡ ኣሎ፣ ኩሉ መትሓት ሙሉእ። ኣብዚ 100 ሰብ መይቶም፣ ኣብዚ 300 ሰብ መይቶም፣ ኣብዚ 400 ሰብ መይቶም፣ ቅድሚ 100 ዓመት፣ ቅድሚ 50 ዓመት፣ ቅድሚ 60 ዓመት መን ቀቲሎም? ኢትዮጵያ ዝበሃል። መን እዮም? ተጋሩ። በዓል ባሻይ ለማ ዶ፣ በዓል ገለ ዶ፣ በዓል ገለ፣ እዚኦም እዮም ጸላእትና። ሱዳን ከ የለን። ሚልዮን ህዝብና ነይሩ ኣብ ሱዳን። እንታይ ኮይኑ? ብክብረት ነብር ስጋዕ ሕጂ። ተመስገን ፈጣሪ፣ ኣልሓምዱሊላህ እንዳለ ነብር። እዚ እኮ እዩ ናትና። ስለዚ ሕጂ ኩሉ ግዜ ኣብዚ ሕጂ እቲ ምምጽዳቕ ዝበሃል፣ ምምስሳል ዝበሃል ቅድም ቀዳድም ጸላኢኻ መን ምዃኑ ህዝቢ ኤርትራ ኣብዚ ሶሻል ሜድያ ፍለጥ። ኣብ ሶሻል ሜድያ ኸ ኩሉ ኣንቴና ናትካ ንደቡብ ግበሮ። ኣብ ነንሕድሕድካ ምንኣኣድ፣ ኣብ ነንሕድሕድካ ምውቕቓስ፣ ኣብ ነንሕድሕድካ ምጽራፍ ግደፎ። እዚ ጭንቀት እዩ ዝኸምኡ ዝገብረካ ዘሎ እምበር፣ ጸርፊ ምጺኻ ንናሕትያ ነቲያ ጓልትያ ወዲዚያ ወዲዚያ ጓልትያ ወዲዚያ ከርእየኪ እየ፣ ኣቦኺ ከምዚ፣ ኣዴኺ ከምዚ፣ ኣዴኻ ከምዚ፣ እዚ ግደፎ። ከላም ፋሪቕ ናትካ ጭንቀት እዩ። ናትኪ ጭንቀት እዩ። ኣነ ከምኡ እየ ንብላ። እዚ ምዕረብ ጸሓይ እዩ። እንድሕር ኣነ ኣክቲቪስት ክኸውን እየ ትብል ተኾንካ ኣመዓራርዮ። ፈለማይካ ተኾይኑ ኣመሓይሾ። ኣንቃሕ፣ ወድብ። ንመን? ንህዝብኻ። ጽልኢ ድበሃል ኣብ ህዝቢ ኤርትራ ክዝራእ ደሎ ኣጥፋእዮ። እቲ ጸሃያይ ጸሃዮ። ጸሃዮ እቲ ጽልኢ ድበሃል። ብዛዕባ ናይ ኣውራጃ መሓዎ፣ ናይ መወዳእታ ጸሃያይ መሓዎ። ብዛዕባ ሃይማኖት መሓዎ፣ ብዛዕባ ዓሌት ምፍልላይ መሓዎ፣ ብዛዕባ ፖለቲካ መሓዎ። ፖለቲካዊ የለን ኣብዚ። ፖለቲካ ንገዛእ ርእሱ ናታ ዓውዲ። እዚ ናትና ናይ ውልቂ ኣክቲቪስት ኮይኑ ከም መራኸቢ ወይ ከዓ ንዝተጋግየ ከም መእረሚ ወይ ከዓ ነዚ ትነፍዐ ከዓ ከም መተባብዒ ንገብረሉ እንተዘይኮይኑ፣ ኣብዚ ኣነ ፖለቲከኛ እየ፣ ኣነ ከምዚ እየ ድገብር፣ ኣነ ከምዚ እየ ድገብር፣ ኣነ ከምዚ እየ ድገብር፣ እዚ ኩሉ ሓሶት እዩ። ሓደ ኣብዚ ንሕና ንዛረቦ ክንፈልጥ ኣለና። ብሄር ዝትንክፍ፣ ሃይማኖት ዝትንክፍ፣ ንስኻ ብውልቅኻ ክትሕተተሉ ወይ ብውልቂ ክትሕተተሉ ምዃንካ ክፍለጥ ኣሎ። ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ከምዚኣ፣ በዚ ጸኒሕኻ ጸኒሕኻ ተጋጊ። ጸኒሕኻ ጸኒሕኻ ተጋጊ። ኣነ ነዚ ህዝቢ እዚ ለኪመ። ጌጋ እንታይ እዮም ዝብልዎ? ደኣኽለን ጥሒለን በኣለ ማርያም ዝበሃል ኣሎ። ደኣኽለን ጥሒለን በኣለ ማርያም ተጋጊኻ ብኸምኡ ዝሓልፈልካ ኣይኮነን። ሰብ ኣብ ልሳኑ ዘሎ ከውፅኦ ከሎ፣ ብፍላይ ብዛዕባ ሃይማኖት፣ ኣነ ወዲ እዚኣ ዶ ጓዛ ጀልፋፍ ዶ፣ ወዲ እዛ ጀልፋፍ ዶ፣ ኣነ ወዲ እዚኣ ዶ፣ ወዲ እዛ ሃዳሚ ዶ፣ ጓዛ ሃዳሚት ዶ፣ እዚ ናይ ውልቅኻ እዩ። ውልቂ እንተኾንካ ከዓ እስኻ ንህዝቢ ኤርትራ ኣይትውክልን ኢኻ። እዚ ስም ህግደፍ እናጸዋዕኻ፣ ስም ሃገራውነት እናጸዋዕኻ ምዝልላፍ ኣቋርጽዎ፣ ኣቋርጽዎ። ኣየድልየናን ኢኻ ንዓና። ንሕና ኣብ ነንሕድሕድና መጺእና ዘሎ ሽግር እንታይ እዩ? ቅድም ቀዳድም መምጺእና ዘይምፍላጥ እዩ። ነፍሲ ወከፍ ኤርትራዊ ተሰዲዱ ናብርኡ ከመሓይሽ ኣለዎ። ቋንቋ ክመሃር ኣለዎ። ስራሕ ክጅምር ኣለዎ። ሞያ ክሕዝ ኣለዎ። ብፍላይ ኣብ ትሕቲ ዕድመ ዘለኹም። ድሕሪኡ ነቲ ዝተረፈ ህይወትካ ናይ ሓዳር፣ ናይ ናብራ፣ ናይ ስድራ ምእላይ ምስ ወፀ፣ ንስኻ ተማሂርካ ንፉዕ ተኾንካ ኣብ ፖለቲካ ዓለም እቶ። ንፖለቲካ ብሕልሚ ትፈልጦ፣ ብጋህዲ ትፈልጦ፣ ብጎረቤትካ ኣይኮነ፣ ፖለቲካ ኣይተምሃርካን፣ ደረጃ ትምህርትኻ እውን ንፖለቲካ ኣይኮነን። ዋላ ተምሃር ኣይትምሃር፣ ዋላ ዩኒቨርሲቲ ተምሃር፣ ናይ ፖለቲካ ካልእ ዓውዲ። ንስኻ ብኢንጂነር እንድሕር ኣጽኒሕካ ኢንጂነር ኢኻ። ብኣግሪካልቸር ተጽኒሕካ ናይ ኣግሪካልቸር እምበር ናይ ፖለቲካ ፍልጦ የብልካን። ስለዚ ኩሉ ግዜ እዝን ወዲ ከምዝን ንሕና ኣብዚ ህልው ኩነታት እንታይ ክንገብር ኣለና፣ ናበይ ገጽና ክንከይድ ኣለና፣ ግን ነፍሲ ወከፍ ኤርትራዊ መገድና ንደቡብ ጥራይ። ኩሉ ኣንቴናኻ ንደቡብ ግበሮ። ብዘይክኡ ጸላኢ የብልካን። ካልኣይ ነቲ ናቶም ኣብ ምብዛሕ ኣይንኸይድ። ኣብ ምብዛሕ ናቶም ባዕልኻ ገንዘብ ከፊሎም ከማን ክገብርዎ ግባእ። ኣብቲ ናይ ሃገራዊ ሸር ክትብሎ እንተደሊኻ ክትሰምዖ ይጠቅም እዩ ትብል ተኾንካ ጽቡቕ። ግን ኣብ ናይ ጸላኢኻ ሸር ኣይበሃል። ስምዓዮ፣ ካብ ጸላኢኻ ብዙሕ ነገር ስለ ትመሃር። ስምዕዮ፣ ካብ ጸላኢኻ ብዙሕ ነገር ስለ ትመሃር። ሸር ግን ኣይትበሉ። ገሊኹም ሰሰለስተ ግዜ ሸር ትብልዎ። ሰሰለስተ ግዜ፣ ኣርባዕተ ግዜ። ይመጸካ እሞ ትሪኦ፣ ይመጸካ እሞ ትሪኦ። ኣነ እኳ ብዕድለይ ሳይለንት ንምንታይ ገብሮ ብኸምኡ እየ። ድረብሕ ዲኻ ዝመጸካ? ኣይኮነን። ኣይመጸካን እዩ ድረብሕ። ሓደ ክልተ ተዘይኮይኑ ሸር፣ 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 ሸር። እንታይ እዩ እሞ እዚ? ንመን እዩ ክጠቅም? ስለዚ እዚ ንወዲ ከምዚ ንሕና እቲ ዝጠቅም ግዜ ወርቃዊ ግዜና ንጠቀመሉ። ወርቃዊ ግዜና ንክንጥቀመሉ እንድሕር ኮይና ኸዓ ሓደ ኣብ ጓል ዛዕብዲት፣ ወዲ ዛዕብዲት፣ ጓል ዛጀልጋፍ፣ ወዲ ዛጀልጋፍ፣ ወዲ ዝገለ ዘለዎ ጸርፊ፣ ነዲኺ፣ ነዲኻ፣ ነዲኾ፣ እዚ 1000፣ 2000 ተኣኪብኩም ኣብኡ ሆ፣ ምልክት ዕብዳን እዩ እዚ፣ ምልክት ጽላለ እዩ፣ ምልክት ናይ ሓንጎል ምማት እዩ። ግዜኻ ተጠቐመሉ፣ ግዜና ንጠቀመሉ። ንሕና ተሪፍና ዘሎ ቀሊል እዩ። ሕጂ ንሕና ኣበይ ደረጃ ኢና ዘለና እንድሕር ኢልና፣ እቲ ደረጃ ሓሊፍናስ ደረጃ ካልእ ክንውስኽ እንድሕር ኮይና፣ እቲ ዝሓለፈ እናደርበኻ፣ እቲ ዝመጽእ ዘሎ ኸዓ እናወሰካ እዩ ትኽየድ ዘሎ። ሕጂ ግን እናሞትካ ዘይኮነ፣ ብዛዕባ ጸላእትና ትግራዋይ፣ መንግስቲ ትግራይ ገለ መለ ይትበሉ። ትግራዋይ፣ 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 መበቆሉ ትግራዋይ፣ ትግራዋይ ጸላኢኻ ህዝቢ ኤርትራ። ካብ ራእሲ ኣሉላ፣ መለኽሊኽ፣ ስዋዶ፣ ዋላ ሜስ ዶ ትበሃሉ፣ እዚኦም ንዝምታ፣ ፈረሰይ ባሕሪ ከይመጸ ከይሰተየት፣ እንታይ ክትገብር እያ ክትዘምት? ኣብ ጉራዕ ተዋጊእና፣ ክዘምት እምበር ተዋጊኦም ኣይፈልጡን። ምስ መን እዮም ተዋጊኦም ተጋሩ? ተጋሩ ንዓና ተዋጊኦም ኣይፈልጡን። ንዕኦም ከማን ንኽብሪ ሃገር ተዋጊኡ ይፈልጥ ንትግራዋይ፣ ንኽሰርቕ ተዘይኮይኑ። ንኽሰርቕ፣ ብጋይት ክዘምት ወይ ከዓ ሓደ ነገር ክዘምት፣ ወርቂ ክዘምት ተዘይኮይኑ፣ ንሃገር ኢሉ ሃገራዊ ስጋዕ እዛ ሕጂ ዕለት። ኣነ ሃገራዊ እየ፣ ነዛ ሃገረይ እዚኣ ብኸብደይ ጠምየ ሰንኪለ ክከላኸለላ እየ ድብል ትግራዋይ ትደውል ኣይትፈልጥን። ዋላ እዞም ናይ ዓድዋ እንተሪእኹሞም፣ ሳላ መሪሕነት ህዝባዊ ግንባር ፖለቲካዊ ሓዘል ኮይኑ እንተዘይኮይኑ፣ ስብሓት ነጋ፣ ኣበይ ፀሃየ፣ ቀዳሞት ሰብ እናቐተሉ ናይ ኤርትራውያን 200 ሰባት ጥሪቶም ወሲዶም፣ ሓስታት 1 ሚልዮን ዝኾና ጥሪት ወሲዶም፣ ንብረቶም ወሲዶም፣ ገዝኦም ፋሕፋሕ ኣቢሎም፣ ንዕኦም ቀቲሎም። እታ ሽፍትነት በዚኣ ትጅምር። ሕጂ እቲ ፖለቲካዊ ንቕሓት ዝነበሮ መሪሕነት ህዝባዊ ግንባር ግን ኣጆኹም ናትና እንዳበለ ካብ ደደቢት ነባድመ ገጹ እንዳቕረበ ንላዕላይ እንዳውፀአ እንዳደየበ ከምዛ ዝረኣኹማ ኸዓ ኣብ ኣራት ኪሎ ኸዓ እዛ ደሃቦ። ድሕሪኡ ንሻዕብያ ትበሃል ሃገር ከጥፍኤ ንሕና ባሕሪ ናትና እዩ፣ ስሕተት እዩ ነይሩ። ስሕተት ኣይኮንካን፣ በፍንጫኻ ተደቂስካ ክትዛረብ ዓቕሚ ስለ ዘይነበረካ ተዘይኮይኑ ትግራዋይ ንመሰል ንርእሰ ውሳነ ናጽነት ኤርትራ ዘይኣምን መለስ ይኹን ህዝቢ ትግራይ ስጋዕ እዛ ሕጂ ዕለት ናጽነት ዝኣምኑ ነይሮም እንተዝኾኑ ኣምሓራ ኣይኮነን መሰል ርእሰ ውሳነ ናይ ኤርትራ ዘይኣምን ትግራዋይ። ኣሕዋትና ንሕና ኣግኣዝያን ኢና፣ ኤርትራ ትበሃል ሃገር የላ ንብለኩም ኣሎ ስጋዕ ሕጂ። በቲ ሓደ ከዓ ግምጥል ኢሎም ንሕና እኮ ንናጽነት ኤርትራ ፈሪምናሉ ኢና። ሓሶት። ትግራዋይ ፈሪሙ ይፈልጥን። ናጽነትና ከዓ ብፌርማ ናይ ትግራይ ኣይኮነን ዝረጋገጽ። ወርቃዊ ደምና እዩ። ስለዚ በዚ ኣነ ኣሕዋትና ኤርትራ ትበሃል ሃገር የለን እንዳበለካስ ትግራዋይ መሰል ርእሰ ውሳነ ናጽነት ኤርትራ ምን ሓሶት። ስለዚ ኩላና ኣብዚ ከባቢ ዘለና፣ ምናልባት ኣብዚ ሕጂ ዘለናዮ ኩሉ መጀመርያ ሓደ እቶም ብዛዕባ ኤርትራ ትጉስጉሱ ንዕኦም ክነቕልበሎም ኣለና፣ ክንከታተሎም ኣለና። ንሕና ታሪኽ ኣለና የብልናን ባዕልና ንፈልጦ፣ ታሪኽ የብሎምን ኢሎም ነቲ ታሪኽ ናትና ሰሪቖም ነቲ ታሪኽ ናቶም ከዓ ጉሒፎም ታሪኽ ናትና ገይሮም ንሳቶም ሰብ ታሪኽ ክኾኑ ደልዩ። የለን፣ ከምኡ ዝበሃል ድየ? ብሕልሚ ዘሎ እዩ ታሪኽ፣ ብስርቂ ዶ ታሪኽ ኣሎ? ሰሪቖም ሰራሪቖም ከምኡ እዮም። እዚ ክንድዚ ተዓዊትና፣ ክንድዚ ጀጋኑ ነርና፣ ከምዚ ነርና ብስርቂ፣ ከምዚ ሃብቲምና ብሉካ። ሕጂ ሽረ ዘሎ ገዛ፣ መቐለ ዘሎ ብሉካ፣ ኩሉ ናይ ሓራም ገዛ እዩ። ክፈርስ ከሎን ክቃጸል ከሎን ኣየሪእኹም ኣሊኹም፣ ረኣዩ ግን ክትርእዩ ኢኹም ኣብ ሓፂር ግዜ። ግዜ ይነውሕን እዩ፣ ኣይተዓሹ። ተመን ብተመን እዩ ዝጠፍእ። ሓዊ ዝዘርእ ብሓዊ ይጠፍእ። ክፋእ ዝዘርእ ብክፋእ ይጠፍእ። ስርናይን ኣራንሽን ኣይኮነን ተጋሩ ኣብ ዓለም ዝዘርኡ ጸኒሖም ስጋዕ ሕጂ። ኩሉ ናቶም ኣረሜንነት ኣብ ርእሲኦም ኮዚ። ሕጂ ኣንበጣ በሊዕዎም ገለ። ኣንበጣ ኣይኮነን ብሰማይ ከማን እሳት ክወርዶም እዩ ተጋሩ። ስለዚ እዚ ሓቂ እዩ። ትግራዋይ እንታይ ክገብር ዘሎ? ነዚ ኩሉ ስጋዕ ሕጂ ኣመሓይሹ ኣየመሓየሸን ትግራዋይ። ባሕሪ ውስኡ ናትና እያ። እዞም ሸሞንተ ብሄር እዚኦም ጉሒፍና ባዕልና ኢና ዜግነት ክንቦም። እዚ ጸላኢኻ ዝበሃል ደንቆሮ ጸላኢ እሞኻ ትግራዋይ። ስለዚ ኩላና ኤርትራውያን ምናልባት ቀዳማይ ጸላኢና ካብ ጥንቲ ጉልቲ ትግራዋይ፣ እዞም ተወልጀ ብውክልና ኣውራጃውያን ተመሲሎም ከዓ ንሳቶም እንታይ ገብርሎም ብውክልና፣ ንሕና ኤርትራውያን ወሊድና ተዋሊድና ኢና፣ ተዋሊድና ኢና፣ ንመራዕኦ፣ ከምዚ ንግበር፣ ንዋለድ፣ ከምዚ ንግበር፣ ሻዕብያ እኳ ከም ዝቐትል ነይሩ፣ ሻዕብያ እኳ ከም ዝገብር ነይሩ፣ እዚኦም ከዓ ኩሎም ተጋሩ እዮም። ተወልጀ ዋላ ኮኑ ኣብ ኣስመራ ዝዓበዩ ወይ ካብ ኤርትራ ዘይኣትዉ ናይ መበቆሎም ናይ 50 ዓመት 60 ዓመት ቸክ ተገበርካ ኩሉ ትግራዋይ። ሻርበላ ተወደ፣ ሻርበላ ተወደ፣ ሻርበላ። ኣነ ወዲ ኻርናሽ እየ። ሕሱ ኣቢሉ ትግራዋይ። እቶም ከምኡ ድብሉ። ሓደ ምጽኡ ኢልካ ሓደ ጎፍጓፍ መጸካ። ሓደ ካርነሽም ከምዚ ተላዒላ ከምዚ። ኣብኡ ዝዓበኻ ትግራዋይ ኢኻ። ላህጃ ናትካ ትግራዋይ ኢኻ ግን ግንጽል ግንጽል ተበልካ ኣብኡ ከለኻ ትግራዋይ። ስለዚ ኩሉና እንድሕር ርኢናያ ኣብ ኤሪትራ እዚ ኸማን ድሕሪ 50 ዓመት 60 ዓመት ህዝቢ ኤርትራ ሓያል ኮይኑ እምበር ፍርቁ ኸማን ምኾነ ነይሩ። እዝን ወዲ ከምዝን ግን ንሕና ስለ ዘለና ብረቂቕ ንሕና ኸዓ ረቀቕቲ ክንከውን ኣለና። ትግራዋይ ንኤርትራ ይሓርየለ ኢሉ ትሓስብ ሰብ ተሎ ተመን ኣብ ጅባኻ ጌርካስ ምስኡ እናተሰራሰርካ ክትድቅስ ኣለካ። እዚኣ ትቐለካ። ካብዚኣ ሓሊፋ ሓልዮት ኣብ ትግራዋይ እንድሕር ኣለካ ካብ ንትግራዋይ ንተመን ክትሓሊ ኣለካ። ምኽንያቱ ትቐትለካ እዩ፣ ትቐትለካ እዩ፣ ትሓርደካ እዩ፣ ነኺሱ ትቐትለካ ሓደ እዩ። ስለዚ ተመንስ እንተዘይተንኪፍካዮ ከማን ኣይትንክፈካ። ንሱ ኮነ ኢሉ ካብ ዓድዋ ተበጊሱ ንባሕሪ ክመጽእ ንጋሽ ባርካ እንተሰነይ ክዘምት እዚ እዩ ናቶም። ስለዚ ናይ ሎሚ ምሸት መደብና ናጻ ዘተ ኣብዚ ክነቕልበሉ ኣለና። ስለዚ ንክብሪ ዘይግብኦ ሰብ ግን ክብሪ ኣይትሃቡ ባዕልኹም። ባዕልኹም ንዘይፍለጥ ሰብ ተፍልጥዎም። ኣነ ፍሉጥ እየ፣ ኣነ ፍሉጥ እየ፣ ኣነ ፍሉጥ እየ፣ ኣነ ፍሉጥ እየ። እንታይ ስለ ዝገበርኩሞም? መን ይፈልጥዎ? እንታይ ስለ ዝገበረ እዩ? ሰብ እኮ ክፍለጥ ተኾይነ ስቕ ኢሉ እኮ ይፍለጥኒ። ደፍልጥ ክህልዎ ኣለዎ፣ ደፍልጥ ክህልዎ ኣለዎ። ስለ ዝተጻረፈት፣ ሸር ስለ ዝበላ፣ ሸር ስለ ዝበላ፣ ኣብዚ ሜድያ ክንድዚ ሰብ ሒዘ ደምስሎ ግልምታት። እዚ ንጽሉል ኣብዚ ኣነ 217፣ 220፣ 230 ኣለኹም። 3000 ኣለዉ ዶ 4000 ኣለዉ? ነይሩ እኮ እዩ። ናይ ወረን ናይ ሓሶት እንታይ ክገብረልካ እሞ? ብኸምኡ ሓንጎሎም ድዕብዎ ኣለዉ። ከምዚ ምሻ ኣለዉ ሰብ ብዙሓት ደኣከቡ ክንድዚ ሰብ እኮ እዮም ደምሲሉ ዝገዛ ይገልመለ። ኖ፣ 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 ኖ። እዚ ሓንጎልካ ትጥብሮ እንድሕር ኮንካ ክንደይ ሰብ፣ እቶም ሰብ መን እዮም ኢኻ ትብል እምበር፣ ዝኾነ ሰብ መጺኡ ኣብ ዲስኮ እንታይ ዓይነት ሰብ እዩ ዳቱ? ክንደይ ጽሉል፣ ክንደይ ዕቡድ ኣብዚ ስለ ዘምሰየ። ስለዚ እስኻ ኩሉ ግዜ እቲ ተመሓልፎ ትምህርትን እቲ ትመሃሮ ትምህርትን ኣዝዩ ኣገዳሲ እንተኾይኑ ንጠቐመሉ፣ ተጠቒምና ኸዓ ኣብ ደቅና፣ ደቂ ደቅና ንሕልፎ። ንሕና ኣብዚ ዓዲ ዘለና፣ ኣብዚ ወሊድና፣ ተዋሊድና፣ ደቅና ባህሎም፣ ታሪኾም ክነውርሶም ኣለና። ምሽ ዶ ትግራዋይ ጎረቤትና እዮም፣ ቋንቋ ናትና እዮም፣ ሃይማኖት ምስ ናትና ቋንቋ ዝመሳሰል የብሎም፣ ምስ ናትና ባህሊ ዝመሳሰል የብሎም። ኣብ ትግራይ ስለ ዘይትፈልጥዎም እንተዘይኮንኩም፣ ሓደ መዓልቲ ትገዝእዎ ክዳን ከማን ተሓጺቦም ዘይፈልጡ። ቀሺ ናቶም ታቦት ትሰርቕ። 54 ታቦት ናይ ኤርትራውያን ተጋሩ ሰሪቖም ኣለዉ። ስልክም ሕጂ ኮለል ኣይትበሉ። ቀሺ ገለ መለ ብኸምዚ ገለ ኣይትበሉ። ሕጂ ነፍሲ ወከፍ ኤርትራዊ ግን ንሕና ክንፈልጦ ዘለና፣ ንሕና መጀመርያ እቲ ርሂጹ ዝበልዕ ህዝብና፣ እቲ ኸርተት ዝበለ፣ ክሳብ ሕጂ ኣብ ድኽነት ኣሎ፣ እወ ኣሎ። መን? ብሰንኪ መን? ብሰንኪ ዓጋመ። እዚኣ ኩሉ ግዜ ኣስምረላ። ትግራዋይ ጥራይ ጸላኢኻ። ዋላ ኣብዚ ሜድያ ትግራዋይ ጥራይ ጸላኢና። ካልእ ጸላኢ ይብልና። እዞም ተቃወምቲ ዶ እዞም ገለ ገለ ንብሎም ብስም ኤርትራዊ ድቃወሙ ኣይኮኑን። ብስም ኤርትራዊ ኮይኖም ግን ተጋሩ። ስለዚ 10 ግዜ ብዛዕባ ትግራዋይ ኢኻ እንዳፈለጥካ ከለኻ ኣነ ንኤርትራ ሓልየላ፣ ኣነ ኤርትራ፣ ትግራዋይ ንኤርትራ ሓልየላ። ስለዚ ኣነ ተወሊደላ፣ ተወለደላ ትግራዋይ፣ በሊዕኻ ሰቲኻ ሸረር በል ንዓድዋኻ። ንትግራዋይ ምእማን ማለት ማይ ምሕቋን ማለት እዩ። ማይ ሓቋንካ ጠስሚ ትረክብ ኢኻ። ትግራዋይ ኣሚንካ ኸዓ ብህይወት ኣይትነብርን ኢኻ። ትረኽቦ ነገር እውን የብልካ። ስለዚ ኣብዛ ኣተኲርና ኢሎም ምሸት ናጻ ዘተ ዝነበረ እቶም ዝተዛረብኩም ኣዝየ የመስግነኩም። ስለዚ ፕሮግራምና በዚ ክንዓጹ ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኣብ ዝመጽእ ፕሮግራምና ብኻልእ ኣርእስቲ ክሳብ ንራኸብ፣ ከምቲ ወትሩ ክብርን ሞገስን ንጀጋኑ ሰማእታትና ይኹን፣ ንስንኩላትና መናእሰይ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገቢል ኤሪትሪያ።